سلام تخطاتلتنا إز channel كما يتخونوا سنة كتكونوا ناي وترو تمنيتنان بعقنانيو لومون كم وترو هاقدا سنوانا وانتحستوتات هزنا لكم دبخيلنا لنا كسام مودا تمسانا كتصونوا بخبرنا قدمكم لايك بمقبار دما جمرو سابسكرايب زي قبركم زهات سابسكرايب قبرو دقفوا أبالاتنا إز channel كونوا نابلنا نايلومي أزيو هاقدا سنسات انتحستوتات محاري عمقوز اللو حبريتا هزنا لكم مسينا لنا كم وترو كسام مودا تخطاتلونا يغان تلو قلتلونا أرمكم قتلو yeah, it's going to be very interesting report again. مجمريا دونالد ترامب أبحجي انتهي بلالو نسمع. President Trump revealing the war could soon wind down while speaking with Maria Bartiromo. Listen. You keep saying was. Is this war over? I think it's close to over, yeah. I mean, I view it as very close to over. You know what? If I pulled up stakes right now, it would take them 20 years to rebuild their country. And we're not finished. But we'll see what happens. I think they want to make a deal very badly. Senior fellow at the Independent Women Forum, Dr. Kanta Ahmed, joins me. So, come to you was اللهم دونالد ترامب أبزلاست زجبرا قداي نيران أزيو حما كغيرو كم زحرمان تكوينات دماكود كم زخلن إيران دما داق ما ينكتنات أزيو كبيت كم زخنن تقعزو كخبدهم كم زخلن أنا بحكي كدنجس دنجات يسمعوا كم زلون يزنقر زلون. Now أب أسرع شدشتن ور حربعته قلت عصرت حمشت قينا كن ريق لنا دونالد ترامب كبز في الطرح حساو مخانيز فلت. كيناتنا إيران جن حساوسي حسوت ناتوسي بزعبا أملاق يقدف بزعبا سبا يقدف بزعبا زراعي يقدف بزعبا دسمع يقدف بزعبا نفس وتفنت بك حسو كم زغل certified ناي كم زي مش لكم سبسي شجر مسقط ما زحس له دخاني مواصع كوني دونالد ترامب نزي يشجروا نجار زحس سب مخانت فليت له لذي حسوت سنعوسي just a pathological liar أي توعده يعني ما هنيعتو قدام يشوفونوا لنا يرميم حجيجن أب كل درجة كم زحس فليت ماله سلامتكم لكم الله now let's go to بتهدروا كنتات ناتو نبي حكي لي كم تنسوز بلوزلو نزكوينات تطوز بلوزلو سي نيران سلز الدخمة بقطبان بتهدروا عمن سلز دخمتو نت بلوكيتس قبرو دما تعطي وزن برا من قد دما سلز تخفت نعو سلز سلطون إيران دما ولا حنت قبرا سلز زي كعلى دي زخون زلو مجمريا دونالد ترامب يسمع انتهي لكم أنا جبوي تسمع هي وتنا يسبع قد سوني. Now let's go to economy.
Now with money, power, and politics. Tonight, starting the show with it, specifically the Iran war and what it means for the global economy, the American economy, and your personal bottom line. Today, the International Monetary Fund warned that the war has upended the entire global economy and that the problems for the oil markets could cause slower growth, higher inflation, and the possibility of a global recession. As they put in the report, the global outlook has abruptly darkened following the outbreak of war in the Middle East. There you go. So Donald Trump ፈትዩ ዝገብሮ ዘሎ ደስ ኢልዎ ዝገብሮ ዘሎ ነዚ ኩናት ዝክውዶ ዝመርፅ ዘሎ ኢራን ስለተዳኸመትሉ ደይኮነ ቁጠባ ናቱን እንኮላይና ናይ ዓለም ለኪሙ ናይ ምጥፋእ ደረጃ ተበፅሑ ስለ ዘሎን ኣብዚ እውን ካልኦት ሪፖርት ክበኩም እየ just to be clear. Before the war with Iran, the U.S. economy was already in a fragile state. As Mark Zandi, chief economist for Moody's Analytics, points out, the war could make it worse. The job market is stalled, consumer sentiment is down, stubborn inflation remains above 2%, and interest rates are high. He adds, quote, "My angst around the possibility of a recession continues to rise." Joining us now, professor of public policy. So ከም ንሪኦ ዘለና እቲ ኩነታት ቁጠባ ናይ ዓለም ኣብ ምንታይ ደረጃ ወዲቑ ከም ዘሎ ንክንፈልጥ ኢለ ናይ ኣሜሪካ ቁጠባ ሰለስተ ዓበይቲ ገምጋም ዝህቡ ኢንዳስትሪ ፕሬዲክሽንስ ጎልድማን ሳክስ ዝበሃል ሙዲ ዝበሃል ከምኡ ድማ ኢዋይ ኤርነስትን ያንግ ዝበሃሉ ሰለስተ ነናቶም ተኽእሎታት ሂቦም ኣለዉ ዝተሓተ በቲ ጎልድማን ሳክስ ዝበሃል ዓቢ ባንክ ናይ ኣሜሪካን ናይ ዓለምን ክኾን ከሎ 30% ተኽእሎ ኣሎ ክብሉ ከለዉ እዚ ሙዲ ኣናሊቲክስ ዝበሃል ንማርኬትስ ብቐረባ መፅናዕቲ ዘካይድ ድማ 48.6 ከምኡ ድማ ናይዚ ኢዋይ ዝበሃል ድማ 4% ማለት እዩ so on average 4% ክትወስድ ትኽእል ኢኻ እዚ ንዶናልድ ትራምፕ መርዲ እዩ ስለዚ እቲ ዘሎ ኩነታት ምንሃር ናይ ዋጋታት ናይ ገለመለ ንሕጂ ጥራይ ዘይኮነ ንነዊሕ ክቕፅል ዝኽእል እዩ ሪሴሽን ማለት ድማ ኣብ ሓደ ግዜ ፖሊሲ ቀይርካ ክትቅይሮ ትኽእል ነገር ኣይኮነ ሪሴሽን ታቲኻ maybe ነነዊሕ ኣዋርሕቲ ዘይኮነ ንዓመታት ክቕፅል ዝኽእል ፀገም ናይ ቁጠባ እዩ ቁጠባ ክጭበጥ ከሎ ማለት እዩ ፋብሪካታት ናይ ምፍራይ ዓቕምናተን ክዘሕትል ከሎ ሰራሕተኛታት ብብዝሒ ክስገጉ ከለዉ ሰብ ድማ ገንዘብ ስለ ዘይብሉ ስለ ዘይገዝእ እቶም ትካላት ድማ ብዙሕ ኣየፍርዩን እዮም ስለዚ እቲ ኣሉታዊ ምንቅስቓስ እናዓበየ ስለ ዝኸይድ እዩ እዚ እቲ ሓደ ክፋል ንዶናልድ ትራምፕ ብዘይ ድሌቱ ከምኡ እውን ምስ ነተንያሁ እናተባሰ ነቲ ኩናት ጠጠው ንኸብሎ ዘገድዶ ዘሎ እዩ ግን ነተንያሁ ድማ ቤላ ገይሩ again بحماق حزوه خمسة لسه نفلت نزيز مثل زلع عنوات زورده زلو شجر قد يموت زلو نعو رئيس انك خيط كجدا دلو زخل تقول له يمزول زلو سلازي recession كبت سهله متعنك على رسوينو كنت طبعا امريكا كان significantly تحسيو كم زلو يمزول نقول زلو اتوم مرحتنا دونالد ترامب نتيقو طبعا نتي راقاتات كتاللو يمزفتنو زلو because they don't want free تاعتيو راقاتات مزعجز زلو تغلطات ناي ريسيشن ناي قطباوي زحتاله نريو زلنا بانيك ابت ماركت انتاتيو سمبادن رعدن تحاتيو سب زركاب ገንዘብ መኪና ክገዝዝ ደሊ ዝነበረ ኣይገዝን ይብል ክዳን ክገዝዝ ደሊ ዝነበረ ኣይገዝን ይብል ውራይ ክገብር ሓሲቡ ዝነበረ ይጽናሐለ ይብል ትካል ክኸፍት ደሊ ዝነበረ ይጽናሐለ ይብል እዚ ድማ ነቲ እቲ ፍርሂ ነቲ ቁጠባ መሊሱ ዘደስክሎ ምክንያቱ እቲ ቁጠባ ኩልኻ ገንዘብ ከተጥፍ ተደይ መሪጽካ እቶም ትካላት እቲ ካልእ ክፋል ገንዘብ ረኺቡ ናብ ካልእ ከጥፍ ዝኽእል ዝነበረ ድማ ኣይረክብን ስለ ዝኾነ እቲ ቁጠባ ቦጌር እዩ ዝመውት ስለዚ እቶም ናይ ዶናልድ ትራምፕ መንግስቲ ነቲ ዕዳጋታት ከረጋጉ እዚ ዶናልድ ትራምፕ መመፅኡ ኣብ ቴሌቭዥን እቲ ኩናት ተዓዊትናሉ ኢና ክውዳእ ይኽእል እዩ ኢራን ገለ ዝብል ዘሎ ስለተዓወተ ወይ እውን ነዚ ወሽመጥ ሕርሙዝ ስለ ዝኸፈቶ ይኮነን ነው he is really in a difficult corner ኣብ ከቢድ ዝኾነ ወጥራት ይሉ በቲ ነተንያሁ ቤላ ገይሩ ይሓስዮ ኣሎ ጽቡቅ ገይሩ ይጨባብጥ ኣሎ በቲ በይዝናቱ ገዲፎም ይኸደሎ ጽኔና ሪና ለኩሉ ድማ ንዑድ ስምዖ ቁጠባ እዩ ታንኮ ድፈልጣ ነገር ተለው ቁጠባ እዩ ምክንያቱ ንጅቡን ንባንኩን ስለትትንክፍሳ ንዕሩኽቱ ድማ ስለትትንክፎ እሳ ናባ ሴንሲቲቭ ንሱ increase in the oil price that's related to the disruption in the Middle East is something that we've seen over and over again, and it doesn't cause an increase in inflation. It's just sort of a level adjust that will quickly reverse itself when the situation is resolved. Proud of the president's actions. Does cause a few weeks of dislocation to the American economy, but we're going to get through it and get to a much better place afterwards. And now we're going to put an economic squeeze. كم تريو زلهم بحفشة نتعداقات نمرققا نجزيو تشجيرنا short term pain for long term gain دوغلودو ناتبه هلا مجمرة ندادنا تمكن كو عصرا خلينا يبلون يرم السو ترسي يجي وش ما تحرموس كخفات خليو دونالد ترامسي نا اخر عقبناتو انتاي مخانو نخفلت انا الي مثلا حانت تويت هيفلو قدمي لسي قدمي ساعات عبيلو دي صحافيا
China is very happy that I am permanently opening the Strait of Hormuz and I am doing it for them. The China يخفتلهم الله خنز وش مت هرمز يزبل زل ولا حنت كوي جبره. He didn't do shit نزنا جرز إنك خافت جن محساب أكل نايت استراتيجي ناتوسلو زغنة متيو كم زين جبر لنا كم زي خونا لنا بله يهدد على له. حجي دونالد ترامب إذا أقول داي زي أنت داي سليت أتو بس حجز جبر زول فتن أنت داي سليتو حنت أوبشن على أتو. إذا أوبشن تيار ما نيوكلير متكاميز بهالزلو. تزي أبتنا مودا تدرجة بس يزلو. نيوكلير واسوار نسودين إسرائيل نقطقمو تخلوتات الله كسب حج زي تتقمو نخيل تقمو دخل كلام زلوا إيران نيوكلير سلزلوا يكونن كلام مغنيات الله يزبال زلوا تحكي كأسنا بليد وصلنا الله. Just drop a nuke on Iran. I guarantee this question has crossed your mind. Look, just a few days ago, the whole world was holding its breath, thinking World War III was about to kick off. Israel and the US teamed up for a massive strike on Iran. But Iran didn't even blink. They weren't backing down. Now, think about it for a second. The US has the most high-tech, lethal military on the planet, plus around 5,000 nuclear warheads just sitting in their arsenal. But despite all that firepower, they still couldn't just wipe Iran off the map. So if things got that bad, why didn't the US just drop a nuke? هجي حنت زربا ننوي حوانا بزيك نزارب اللات أنا حنا لنا سادما أمريكا سي أقل بوينت نيكولار تتقام تتخون قبل إيران مغنيات دونالد ترامب أمارات إتات ناس أنا ندحر قيدو أنت هيك قبر كم زغل بزوح سبك حسبن أقل يدما even أكلنا يت دونالد ترامب محدار دونالد ترامب زخونه ديفيد من يمزولو نايتي كريبتو صار زبال أبن حدا ديبيت أمثال كونيرة إسرائيل نيكولار كتك عملوا تخل تخلو كل خلي لهم نيرم كالو بزحات كيلاتا دونالد ترامب دما بمولو تسيفيلايزيشن كتفويه إلو فكر نيرو سلازي دارجع على ملو تسميداتو لزنا برد كونتاتو نيرو سلامن تايكم زي تتكمه كساب حجي ولا قا أبت كونفنشنال كينات إيران تبوق إيران تمكتاتهم مكيتاتهم ترى كونسنا أمريكا كتقلصو زي تغل عينت كساراتات ني كله أب سماي زنبرة ساتلايت زوت زنبرة تكال سرعو كم زق عرض غيره دخل كله تون بتزور ذاك كساراتات يبهلالو ناو سلامن تاي سقوم تدي وصلوا ويونام نيكولر زي كدولو مغنيات انتايو إلا كلنا أنا حطيتني راينا إيران نيكولر كم زي بلان فلتنا سومني فلتيو سلازي أتمغنيات كابتن سومز كابتي كاب إيران وصاي مخانو تمغنيات زنكر سدما أتمغنيات أبز بالزلو أمريكا إيران كتهرما تخلط خونيا كتهرما مخالت أتسأجب أمريكا كالوت على نيكولر زلو مالو الساتوم دما أنتي تسمع أميام زبل زلو أمريكا نيكولر كنت كم تجميرة قبل إيران وإسرائيل كنت كم تجميرة كلاتهم بفلاي راشا حدا بعالتي كاب إيران لعل نعم كم زفروان كم سألوان فلتيهم سلازي تقرأ دي ما منعنا كهرمونيهم زبل قمت كمتي تشاينا كمو سلازي نورث كوريا كمو تنيكولر هجرات أنصار أمريكا زخنا كم حجة تتكي من على سلدي فلتازات وارزي نفس جدة ده unprecedented مجا أمريكا راح تتكي وقت ولا بتجزي تجن زودا در حيل سلزينا برا السوفيت رايني رسوا وديقوي سلزي كلا حيل نعوكتك أم زغل أمريكا أفدجن تكفيتات رايك هون زغل أمريكا دما نيران مزن أيقونتن ناي حجراود إحنا تاوي ونمريتا نهزباد ما تقد لا سلزي لا نعوكتك أم زجدد مغنيات هنا برا منكم من البات إسرائيل كتك أم زغل يقولوا سلزي أتني كلر زي متكام كالوت هجرات دحريات تقيمهم كم تزوج خلوا سحبين سلزي الرعاية منبر نيراناويان دنجيش أملهم ويفريهم كم زي كونيزن كارزلو إذا ما ولا ونو أبت بايتا جبوت زخنا لو تنتديرانا إيران قد مزوكينات قبرو زنبرا شركنا ترانيرو مس راشان مس تشاينا زقبرتو أم قصلو وركب زبهال زنبرا نسو ترانيرو أتليس أنت واحدة زوم سلسة حيلتات ولا ون إيران بغت حجزوان تدي قالوا نيكولرلي حيالا سلزخونو نساتهم بمس أمريكا زجراج أملت بتاسلزلهم تكونتات نافكال خير خليو سلزي كابزي زبقس مخانويو اتي نيكولر كتقومو نتكالكوليشنز ناي نيكولر تطو زبلو ازي بارتنرشيب ناي زين هجرات مس إيران زنبرا زمدنا نسو مخانو يوم زنقر زلو بزحات كيلاتات أبزيا نت بزيا يوم زماتو زلو كومو مخانو هجي بقمت رادي كوني أبايتا دما كدرية جميلان دونالد ترامب أبزي حجي تكوينات ناب تشاينا قوز غير والو نيران تشاينا تحجزال لازبل كاب قمت حليفو نابكو طبعا ناب كالن كسجر جميرو لو سمعوهم ده نابزي غسمعكمي كندمنتاي لتوم كالوت حيلتات بالحر مقارجة يحجزوال له زبل زربا أبي مومنتم نار خبي خيط كم زلو It's just about Iran and the US. It's about a direct collision between Washington and Beijing.
And now a new report is adding a security dimension to the standoff. A report suggests Iran secretly acquired a Chinese spy satellite, which it used to track US military bases across West Asia. Which means this conflict is no longer just about oil, but also about intelligence, surveillance, and strategic advantage. There have been reports that China is supplying Iran with advanced weapons, a claim that Beijing has denied. Meanwhile, the United States has decided to tighten the screws on Iran's oil trade. ሕጂ እንታይ ኢና ንርኢ ዘለና ኣብዚ እዚ ኩናት እዚ ብብዙሕ መንገዲ ንኢራን በይና ከም ዘይኮነት ንኣሜሪካ ፕሩፍ ክገብረላ ጀሚሩ ኣሎ ሓደ ካብቲ ኣብዚ ዓውደ ኩናት ዓብ ለውጢ ክገብር ዝኽኣለ ተባሂሉ ዝእመን ሳተላይት ኢሜጅስ ከምኡ ድማ ሳተላይት ጋይደንስ ሲስተም ነቲ ሚሳይላት ናይ ኢራን ይኹን ከምኡ ድማ ከምዚ ስልጡን ዝኾነ ስለያዊ ሓበሬታ ካብ ሰማይ ካብ ሳተላይት ክመፅእ ዝኽእል ካብ ራሽያን ካብ ቻይናን ዝመፅእ ዝነበረ ማለት እዩ እዚ ሓበሬታ እዚ ሓደ እቲ ናቪጌሽን ሲስተም ናይ ዓለምና ጂፒኤስ ማለት እዩ ኣሜሪካ ትቆፃፀሮ ጂፒኤስ ተጠቂምካ ንኣሜሪካ ብሚሳይላትካ ክትሃርም ኣይተፍቅደልካን እያ ስለዚ ወይ ናይ ራሽያ ክትጥቀም ኣለካ ወይ ናይ ቻይና ኣሜሪካ ኢራን ድማ ናይ ቻይና ትጥቀም ከም ዝነበረት እዩ ዝንገር ዳስዋይ ድማ ዕላማታት ናይቶም ሚሳይላት ናታ ልክዕ ቦትኦም ዝሃርሙ ዝነበሩ ንኣሜሪካ ከሰንብዳ ዝኽኣለ እውን ንሱ እዮም ዝብሉ ዘሎ እሱ ጥራይ ግን ኣይኮነን ኪኑ ዝሰገረ ናይ ኢራን ረቂቕ ዝኾነ ኮኦርዲኔት ዘለዎ ኤግዛክትሊ ዕላማታት ናይ ኣሜሪካ በይ ከም ዘሎ ካብ ቻይና ንላዕሊ ሶም እዮም ዝፈልጡ ሳተላይት ኢሜጅስ ናቶም ንኩናት ናይ ኢራን ናይ ራሽያ ዝብርትዕ ዝበሃል ስለዚ ካብ ዝተፈላለየ ሃገራት ዝመፅእ ዝነበረ ሓበሬታ ኣብዚ ቀረባ ዩኤስ ኢንቴሊጀንስ ኢንዲኬት ቻይና is preparing to deliver an air defense system to Iran within the next few weeks ኣብዚ ቀረባ ናይ ምክልኻል ክትባት ትደሊ ከም ዘላ ናይ ኤር ዲፈንስ ሲስተም ኢራን ክትባት ትደሊ ከም ዘላ ዓብይ ኣዛረባ ርእሲ ኮይኑ ኣሎ እዚ እውን ነቲ ኣሜሪካ ኩናት ናነውሐ እንድሕር ከይዱ እሞኻ ኣብ ልዕሊ ኢራን ዝኽተልዎ ዘለዉ ካብ ሕጊ ወፃኢ እናቐፀለ እንድሕር ከይዱ ካልኦት ሃገራት ኢደን ክእትዋየን ምክንያቱ ሓደ ነገር ፕሩፍ ገይርለን ኣሎ ኢራን ብዘይ ዝኾነ ይኹን ጭቡጥ ዝኾነ ደገፍ ንኣሜሪካን እስራኤልን ንክልተ ሓያላት ኣብ ዓለምና መን ከማና ዝብላ ጠጠው ከተብለን ኪላ ጥራይ ዘይኮነስ ኣብ ጣውላ ንክመፃ ገዲዳተን እዚ ኣብ ኮምፕሊመንት እዩ ቻይናውያን ልዕሊ ኢራን ቁጠባ ኣለና ገለ ክብሉ ይኽእሉ እዮም ኣብ ዓውደ ኩናት ግን ኣሜሪካ ይፈተንዋን ኣይደፍርዋን እዮም ድማ ስለዚ እቲ እንኮ ነዚ ኩነታት ገጢሙ ጠጠው ኢሉ ዘሎ ልዕሊኡ ድማ ኣብ ዓውደ ኩናት ጥራይ ዘይኮነ ስትራቴጂክሊ ድማ ወሽመጥ ሕርሙዝ ብምዕፃው ድሌቱ ክገብር ዝኽእል ሃገር ኮይኑ ወፂኡ ዘሎ ኢራን እዩ እዚ ንቻይና ኣዝዩ ኣገዳሲ ሃገር እዩ ከም ቬኔዙዌላ ኢራን ክትወጥቀሎም ኣይደልን እዮም ነይሩ ሶ ኣብዚ እዋን እዚ ንኢራን ካልኣይ ግዜ መፅኦም ተጎራቢቶም ገለ ከይገብርዋ ብዙሕ ነገር ክትሕግዝ ክትፍትን ወላ እኳ እቲ ዘለዋ ዕድላት ፀቢብ ተኾነ ነገራት ግን ንኢራን ተዋሓደ ናይ ኮንፊደንስ ነገር ክብዎም ብቐሊሉ ክትሓዝ ዘይክእል ነገራት ንክብዎም ይፍትኑ ከም ዘለዉ እዩ ዝንገር ዘሎ ኣብ መንጎ ኣሜሪካን ቻይናን ድማ ምስሓሓብ ይፍጠር ኣሎ ዋላ ዝብዚ ዘረኣኹኹም ሓደ ካብዚ ነዚ ብሎኬድ ነዚ ዕፅዋ ምስ ገበረ ኣሜሪካ ናይ ኢራን መራኽብ እየን ሓንቲ ካብቲ ነቲ ብሎኬድ ከፍርሶ ዝጀመረት ካብ ኢራን ወሲደን ብኡ ክሓልፋ ንኣሜሪካ እንታይ ትገብሪ ኢሎም ተሪሮም መፅኦም ማለት እዩ ኣሜሪካ ድማ ሓንቲ ገበረትን ስለዚ ብኡ ገይሩ ድማ እቲ ብሎኬድ እውን እናዝሓለ ከም ዝኸደ ዝንገር ዘሎ ናው ኣብዚ ቀረባ መዓልትታት ኣሜሪካን ቻይናን ክራኸቡ እዮም እንድ ዶናልድ ትራምፕ ኣብዚ ሕጂ ዘለዎ ብዙሕ ሽግራት ስለ ዘሎ ቁጠባ ናቱ ኣብ ሕማቅ ኩነታት ኣሎ ምስ ኢራን ኣብ ኩናት ኣሎ ንኢራን ድማ ከስማዕ ኣይክእልኒ ዘሎ ናይ ኣፅዋር ናቱ ብብዝሒ ወዲሉ ስለዚ እቲ ሬር ኤርዝ ሚነራልስ ዝበሃሉ ካብ ቻይና ዝመፁ የድልይዎ እዮም ብብዙሕ መንገዲ ኣብ ቻይና ክልምን ከም ዝኽእል ይፍለጥ እዩ ስለዚ ንቻይና ከፈራርሃ ይክእልኒ ኣብዚ እዋን እዚ ምስ ቻይና ክመሳሰል ክኽእል ኣሎ እቲ ቁጠባ ድማ ኣመና እናተበላሸወ ይኸይድ ስለ ዘሎ ሚድተርምስ ምርጫ ድማ ይቐርቦ ስለ ዘሎ ቻይና ክትሕግዞ ክትክእል ኣለዋ ነቲ ቁጠባ ንኸተረጋግእ ቻይና ድማ ዶናልድ ትራምፕ ኢላ ኣይኮነትን ንባዕላ ቁጠባ ናታ ክበላሸወላ ቁጠባ ናይ ዓለም ክበላሸው ይትደልን እያ ደላ ካብ ፅቡቅ ቁጠባ ናይ ዓለም ካብ ኣሜሪካ ንላዕሊ ቻይና እያ ትረብሕ ስለዚ ርግኣትን stability ክመፅእ ትደሊ እያ እዚ ድማ ቻይናው ናቶም ጉዳይ ክህልዎ ናቶም እጃም ኣለዎም ናቶም ኢንተረስት ኣለዎም ቀንዲ ኣገዳሲ ግን ቻይና ሞር ካርድታት ክትፃወተሉ ትኽእል ነገር ኣለዋ ስለዚ ከምዚ ንኣብነት ነዳዲ ካብ ኢራን ዝኸይድ ዘሎ ክነዓፅዋ ኢና ንቻይና ምስ በሉ ፑቲን ኦልሬዲ ስቴፒንግ ገይሩ ኣነ ክበኩም ክእል እየ ነቲ ዝተርፍ ዘሎ ብምባል ንቻይና ፑቲን ብካልእ መንገዲ ክባከም ዝኽእል ተዛሪቡ ኣሎ ስለዚ ንቻይና ክዓፅውላ ዝኽእሉ መንገዲ ብጣዕሚ ዘሸግሮም ዘሎ ንኣሜሪካን ዶናልድ ትራምፕ ንቻይና ንምዕፃው ወላ ዝገበርካ እንተገበርካ ከቢድ Oil has found its way to China, often through discounted deals, shadow tankers, and complex shipping networks. Beijing, in effect, has been the lifeline of Iran's energy exports.
And now, Washington is trying to cut that lifeline off. But as the US turns up the pressure, another player is stepping in, Russia. In Beijing, Russian Foreign Minister Sergei Lavrov has said Moscow is ready to compensate for any energy shortfall faced by China. Russia can certainly make up for the shortage in resources that has emerged in China and in other countries that are interested in working with us on an equal and mutually beneficial basis. Russia has said this more than once. The president has addressed this issue as well, including in connection with plans by European countries. كم تري ودلهم دونالد ترامب تايدل له بتدقاقامي كنريو خلنا دونالد ترامب نتنا دادنا عربنا كلاتهم من عاتيو كلنا أبو كمت كاب أمريكا خجزو يدليلو رشاد ما نتهم تدليو كاب أمريكا خجزو دما زخبركم ويزيد فتو كاب أنا خجزو تدليو يرويل كم بقولوا متشاينا دما بزخونا ناين دادت أجمع تعص أول من قد يبلكمن الجراون سلزي قد سكم درو كابانات لو تجوز لهم نتزود لكم إحنا كمل لكم نخلينا يبلالو بتحت مستير كلام دزارة ربوي جن عويل كاب كاميرا مزراب نا أمريكا confidence نا أمريكا تني تشاينا كسع كندي تشاينا بزح كارد خمسة لوا نخر يوم سلز دليل زلويو سلزي وتحت راوي نيكولر ناتا يكون كله كم تعقد ديمقراطيكم تناكو إن خبري خيرالو أبكو تباون تخونو زيوم هجراتياتهم ني أمريكا challenge يقبروا in many things أمريكا مريج أتات ناتا إن خبري خيرالو سلزي military tech بلو trade كالو تغيرات دمت technology دين science دلي Iran has always found ways إيران كحجزوا زخلو أمريكا completely كتحنكان كتلان تفتن ولا بلوكيت تجبرت ولا جلن تجبرت يسلت يلن and this is a reason حدا جزيت الله يعني سليكا short term أبحثير جزيت أجمع كان خفت حلقات رادي كونس عم حوان زلكا استراتيجي كوان محن قوتات نخد كفت نخد فتح سلز حجز السوق أجد هسي خون مالتي نعم كل زنر يزلنا نتايز فترة دول نحريلنا عالم كاب أمريكا وزاي أمريكا بين ترايت إزو عالم كم زي اللي بغض أبا يكون بخال ولا أمريكا جيجب وتدرج وهذا أجرا نتايد بالله ناقد مزكينا إيران بجمارو أمريكا مبزحتك زي بغض أبا فراريها كأجدا كاب تكنولوجي كوتس أكا كاب جلك كوتس أكا نابلت يعني هجرة تنبرك غنيرة كابو دما بتغض أبا ناتا التكنولوجي ناتا بخالو تهجرات متكاتا نارغبا مسكده بس جيجب وتدرج كل صفناتي أفنش أخسر ريك جبرت بالله اتقل صفناتها ون انتخونه كم تزدل لوتس كم زي امتزال دما حج تفريط مالتي so in general لما تايبت إحنا لنا عند أمريكا أمريكا زلوا كاردتات exhausted كبر الله نودوته تخيل الله سلزي زي نفسه زخالة شجريو أتي الأخول دمانا أمريكا حجز قبر الله زنبرن تايو الله ينسس ناتا أتي شركة نتات ناتا مسنيتو مسحجرات أوروبا مسجلة زنبرن نعود مع دونالد ترامب سال عشرين تديو سال أنجلو نوديو مع التاو كفر سيو على الله السوون توسيق قالوا تقول داي نابي قصي خيط كم زلون نابي كبت كم زخلن مجمعاتو كبيرة مثلا سلزي all things are heading to one thing مفزعتهم نقرات ني دونالد ترامب من أمريكان كبت زباليهم اتنا يكون طبعا pressure دبلنا دما كابزيز بكس كساب حج تايرينا لنا وتهدراو متفنان قطباو متفنان أمريكا دما أبزح نقري سلطة كم زي اللي كابو وزاي انتا يقاط مع الوجه دونالد ترامب مس نفسه مس بيز ناتو دما كوينات أويجلو زعبي كوينات ناتو أوش تعدى قاتي مولو listen to this one Donald Trump is in a big trouble مجمريا مس فاتيكان بزجمرو مس أملاخ بزجمرو بز خدا زلو قعزو ببزح من قد سرزي مواصل أبزي بلو بوتاي بتعزلو هذا أمريكا وين دونالد ترامب كسا كندي تسعينهم ما هم زلو كل تنقر كريكم بزني جمر about Jeffrey Epstein on TikTok and they're passing laws in Florida telling you if you criticize now by the way can you get up the video of the woman who said something about the mayor of Miami and they just like knocked on her door. Take a look here. It's the United States of America in Florida, Republican Florida. Let's take a look at this. There you go. Picture to make sure it's you. We're not sure. Okay. Okay, so is that your account? I refuse to answer questions without my lawyer present. So I really don't know how to answer that question. Okay, well, like I said, you're not going to jail. This is freedom of speech. This is America. By the way, stop that. انت تريد أن يكون أبزي زي أب أمريكا يو free speech حسابك هتجلس قال لك حسابك تنكفنيو قال ملي عد حسابك مجلاتي بلا بلا إبستين زبال حدا نزوم تحت عدمة إن دك نسيون دك تبعتي نامز بزي أبهب تعمد شيء زنبرة كابت حتى الناس أبغينهم نعلم كم دريتهم ساعات وزنبرو حجر ما
دونالد ترامب كالوتن أب حقنا خيقربوا زخل كلولو زلويم بزعب هزار السمزراب أب تيك توك كل تراي ديكونه نعون تتزاريبكا بوليس أب جزا خمس يوم كم زحطوها أب فلوريدا زبال ستيت ناي ريبابليكان دونالد ترامب ما عدو مالتي تاوي جزء ولا تمرلاو جزء بالاو يزل نيروباوين كان تابلو ميرت جيدي فانس مدقمتيو ني دحر سلطان دونالد ترامب بريزيدنت مخانو ناب ميونيك كونفرنس مسين تايلو نسخاتكم مثلا حزبكم ناس حسابنا حزبكم تدخل كل زلهم يقوم كاب ديمقراسي رحكم يقوم اتكور فاليوز قديفكم ما يقوم سلازي نتي سلطان ايروبا تطفو والله يولي يورا زي لهم نيرو نبعلهم اب تيك توك سبوستس جبرو بوليس اب غزا خمسيو حتى كم جمار بزعبا انتايك بزعبا جبن زفص مسب حرايسك بزعبا كالست كم دليتك جبن زفص مسب بزعبو مزراب كل تيك توك سلا دغزو ابت تيك توك انت حرت زاريكا يعصو خاطر هيدا يكون انت فيديو علي وطرا يكون غزا خمس يوم خص خايفت بس غانتا زريكا كند منتا اسرائيل امريكا تقوصاصيرا تخمزلا لكا التميديا دما يغرع على كم سري وزلهم ابينا Europeans didn't have free speech, didn't ازت حدايو سلازي لا فري سبيتش تزاربو زنبركم حسوتي كالاي دونالد ترامب بسمن وجو جميرو لريهم لهم لنكنه تدغاغامي كريون كسمعن زغننينا مس كاثوليك ቤተክርስቲያን يغطل على تبع سدما سبزت أنا يبلون تبلناكم كاب زيرو تبقسنا يكوننا listen to this one. Today, President Trump is criticizing the Pope. The president told an Italian newspaper that the pontiff, quote, doesn't understand and shouldn't be talking about war because he has no idea what's happening. Pope Leo has opposed the war with Iran, saying that Jesus rejects war. Meantime, the highest-ranking Catholic in the U.S. government is now weighing in. Vice President J.D. Vance, who's writing a book about finding his faith and كم تريو زي بريزنتنا أمريكا دونالد ترامب نتي كاثوليكات بيتكريستيان رسالي كان باباسات باسم بسوت جمرو قدفة بجاخة ندحري تملس ترقاقام تبلوه قصيلوه مغنيات مرقاقا يفلتني سبزي بوليس لزخوني تقاقي خان لخانتي الكايو أي تقاقخون كلتا عين خاي سرح هلن كلتا أزن خاي سرح هلن يدبلاكا دفار زخون حساوي نأملاخن كولاي كمان كشكع دفتني معلسي بزعب أملاخ حماق صحيح فسن أملاخ زي أملاخ يروحهم زلوا زي قد سوسر زغوني إنه أنا دكتور بزعبوك اسمعكم سلازم أبزين بزعبات تبع مستي رسالي كنا بباسات زنا باسي كنت زعريو مماليسي قدس له أجد ما نعوك حق سيلو تمخط البريزنت أبكر 4 عامات كاثوليك صغيرة زبهال مالتيو نبتم بأساتيو نرسالي كنا بباسات كنا كف جمير السقال ناو مقطعتنا توم كريكمي أبسمع يكون أنت مقطعت عمريتي زلت مقطعتي. We certainly have a good relationship with the Vatican, but we're also going to disagree on substantive questions from time to time. I think that's a totally reasonable thing. I certainly think that in some cases, it would be best for the Vatican to stick to matters of morality, to stick to matters of what's going on in the Catholic Church, and let the President of the United States stick to dictating American public policy. Let's talk about this with CNN Vatican analyst Katie McGrady. She's also the host of the Katie McGrady Show. حجي انت عايز بلزلو زي جيدي فانس مالتيو تي رسالي كان باباسات من فاتيكان صبغزم دنان دي نزلنا جن سرحهم تدو سرحات صبغي دونالد ترامب مرحنا هاجري بوليتيكان عني يقدفولو ابتا سرحهم تزتكرو زياده صبغ نيرو بزعبا مورال بزعبا كاثوليكات بيتكريستيان زلو غدايات انت سرحت صبغي بلالو بزحات سبات دمان تايلمو رسالي كان باباسات سرحو يسرع زلو نكوينات جيجا يكبل قديتا ناي مورالا وحلا في النوتيو he must do that يمزولو زلو قال سرعه يبلون اباسات وي كاميرا تايمانوت نكوينات جيجا كبلو سرعومي this is nothing حدش نقدر فلوي نقدر يكون. It's a great question. He's often obviously well informed. The Holy Father is not some sort of, locked away in a castle unaware of the world's challenges and problems. He's a very well-connected, well-informed man, but he's not going to make pronouncements on everything. His personal opinion is not going to be announced on every single issue. In the case of this particular kerfuffle, the Holy Father was specifically asked at a press gaggle about President Trump's tweet about ending a civilization if a deal wasn't reached. And he said, obviously that can't stand. He wasn't the only global leader who spoke about that. It was widely condemned. ስለዚህ እዛ ዘረባት ያ በኸመያ ተጀሚራ ንዝብል ኣብ ዝኾነ ይኹን ፖለቲካዊ ዲቤት እቲ ርሰሊ ካና ጳጳሳት ከም ሓደ መራሕና ሃገር እውን እንትኾነ ብዛዕባ ብዙሕ ሓበሬታ ኣፍልጦ ዘለዎ ወይ እውን ክፈልጥ ዝግደድ እዩ ልዕሊ ኩሉ ኣብ ብዙሓት ሃገራት ኣባላት ናቱ ወይ እውን ካቶሊካውያን ስለ ዘለው ኣብ ሙሉእ ዓለም ካ ስለ ዘለው ናይ ሙሉእ ዓለም ህዝብን ኣብነት ኣብ ኤርትራ ፀገም ተሎ ብዛዕባ ኤርትራ እውን የገድሶ እዩ ኣብ ኢትዮጵያ ፀገም ተሎ ናይ ኢትዮጵያ የገድሶ እዩ ኣብ ኬንያ እንተሎ ኣብ ኡጋንዳ እንተሎ ኣብ ቻይና እንተሎ ኣብ ካልእ
ኣብ ህዝቢ ኣብ ዘለዎ ናቶም ጓሳ ስለ ዝኾነ ብዛዕባኦም ኣብ ኩሉ ፖለቲካዊ ጉዳዮም ይትክእትሎ ማለት ኣይኮንኩን ግን ሓደ ግዜ ድማ እቲ ጉዳይ ብፍላይ ድማ ኢራን ዝኣክልን ህዝቢ ከጥፍኦም እየ እንድሕር ዝብል ኣሎ ኮይኑ እሞ ከዓ ዶናልድ ትራምፕ ክገብሮ ዝኽእል እንድሕር ኮይኑ ዓቕቢ ኣለዎ ኒውክለር ኣለዎ ስለዚ መራሒ ሃይማኖት ግድን ክዛረብ ዘለዎ ኣብዚ ብፍላይ ከዓ ኣብ ሃይማኖት ኣብ ኣሜሪካ እውን ፅልዋ ሞራላዊ ፅልዋ ክገብር ዝኽእል መራሒ እንተኮይኑ ናይ ስዑድያ ሼክ ወይ እውን ናይ ኢራን ሼክ እንተይሉ ኣይስማዓን እዮም ፀላእትና ብላብላ ብላብላ ስለ ዝብሉ እዚ ግን ካቶሊካዊ ቤተክርስትያን ክርስቲያን ስለ ዝኾነ ሓላፍነት ኣለዎ ክዛረብ ግዴታ እውን ኣለዎ ኣብ ከምዚ ጉዳይ that's why ድማ ብኸመይ ኣብቲ ዘረባ እዮም ዝብሉ ዘለዉ ዝኾነ እቲ ዲቤት is just ኣብዚ ሓደ እንታይ ይምልስ መስለኩም ብዙሕ ኣዘራቢ ኮይኑ ዘሎ this weird interjection of, well, you know, I have some power over you. I put you in that position of power, so therefore you should be okay with what I'm doing. That's how it read. And I mean, many Catholics were upset by that because, but his ministry. أنت زباسة توم دمان تايم زبلو زلو ني رسالة كان باباسات ናይ ካቶሊካዊ ቤተክርስትያን ጳጳስ ልዮ 14 ዝትሪ ወዘለኹም ኣሜሪካዊ እንዲማ በቀሉ ኣሜሪካዊ ዜጋ ስለ ዝኾነ ጳጳስ ንክኸውን ሲ ዶናልድ ትራምፕ ኣነ እኮ ሳላይ ካብ ጳጳስ ኮይንካ ርእሰ ሊቃነ ጳጳሳት ኮይንካ ብምባል ንቫቲካን ዝኣክል ነታ ካቶሊካዊ ቤተክርስትያን ብልሽውና ኣለኩም ኣነ የፀቕጢ ገይረልኩም ብሰን ከይኹም ጳጳስ ገይርኩሞ ስለዚ ተመሊስከን ኣመስግነኒ ኢሉ ፅሒፉ እዚ ድማ መሊሱ ሺት ስቶርም ማለት እዩ ኣንጻሩ ገጅፍ ዝኾነ ፀገም ክፈጥር ጀሚሩ ኣሎ ውፅኢት ናቱ ድማ ኣብ ሶሻል ሚድያ ዶናልድ ትራምፕ እጅ ተሪኻዮ ከምዚታት ይኻትር ማለት ከምዚያ ትመስል ዶናልድ ትራምፕ ትሪኦ ኣሎ እዚታት እጅ ኣብ ዶናልድ ትራምፕ ካብ ተሓሶቱ ምስ ተበገሰ እዩ ምክንያቱ ኣካል ናይ ተሓሶት ናቱ ኣብ ዝሓለፈ እዋን ንደገፍቲ ናቱ ሓቲቶሞም ስለምንታይ እንታይ ይስማዓኩም እዚ ፕሬዚደንት ናትኩም ንክርስቶስ ናይ ክርስቶስ ናይ ኣምላኽ ስእሊ ኮይኑ ድመፀ ኢሎሞም ኣብ ዝስምዕዎ ምስጋሕን ሰብ Show you an image that President Trump posted on his Truth Social yesterday. What do you make of this? Personally, it's disgusting. I talked with my wife about it earlier. I mean, Jesus Christ is my Lord and Savior, and that right there is, I mean, that's I don't really have words for that. That's disgusting. That's a disgrace. I'm very upset about that. እዚኦም ማጋዮም ናይ ዶናልድ ትራምፕ ደገፍቲ እዮም ስለዚ ብዙሕ ንብዙሕ ሰብ ከም ዘቆጥዐ ኣብ ሶሻል ሚድያ እውን ገጅፍ ዝኾነ ፀርፊ ከም ዘጋጠሞ ውፅኢት ናቱ ድማ ዶናልድ ትራምፕ ነፍሱ ጥራይ ዘይኮነ ንብምልእታ እስራኤል እውን ለኪምዋ ይጠፍእ ከም ዘሎ እዩ ዝንገር ዘሎ ናው I'm going to show you a very interesting time መጀመርያ ዶናልድ ትራምፕ ዝኾነ ነገር ዝርድኦ ሰብ ኣይኮነን ዝግድሶ ሰብ እውን ኣይኮነን ንዑ ዘገድሶ ዝርድኦ ሓንቲ ነገር እያ ህዝቡ ክፅየኖ እንተኽኢሉ ጥራይ ኣብቲ ካላቱ ከምኡ ድማ ኣብቲ ፖለቲካዊ ህይወቱ ክፅየኖ እንተጀሚሩ ጥራይ እቲ ንዶናልድ ትራምፕ ዝያዳ ክርድኦ ዝኽእል and this is exactly what happened እዚ ትሪእዎ ዘለኹም TPUSA ዝበሃል ኣሽሓት ራይት ዊንግ ፖለቲሽያንስ ወይ ከዓ ኮንሰርቫቲቭ ክርስቲያንስ ስቴዲየማት እዮም ዝመልኡ ተርዲኹም ኣለዎም እዚ ቦታ እዚ ዶናልድ ትራምፕ ክብረፅ ከሎ ቦታ ይርከቦ ነይሩ ሰብ ኣብ ደገ ኮፍ ኢሉ ዝርኦ ነይሩ ለንከነኸ እዚኣ በዓል ቤታ እዩ ነዚ TPUSA ዝመርሕ ዝነበረቲ ቻርሊ ከርክ ዝበሃል ነይሩ እዛ በዓልቲ ቤቱ ብኸመይ ተቐቲሉ እንታይ ኮይኑ እቶም ብየማን ትሪእዎም ዘለዎም ብምልኦም ቻርሊ ከርክ መሓዙቱን መሳርሕቱን ዝነበሩ እዮም ብምልኦም ኣንጻሩ ናቱ ሞት ኣይተዋሕጠሎም ክሳብ ሕጂ ድማ ይሓቱ ኣለዉ that's why ለንቀነ ዝተገበረ ምክትል ፕሬዚደንት ናይ ኣሜሪካ እውን ዝተዓደመሉ ክንደይ ሰብ መፂ ኢሎም 20% ናይቲ ትኬት ክህልዎ ዝግበር ረይዎ እዚ ካብዚ ዝኸፍእ ውርደት ናይ ዶናልድ ትራምፕ የለን this is the end of the story ማጋ ዝበሃል ማጋ is broken ተሰይሩ ማጋ ዝበሃል ፅንፅዋይ ድሕሪ ሕጂ ኣብቲ ናይ ዶናልድ ትራምፕ ቆቢዕ ጥራይኹም ክትሪእዎ ማጋ ኣብ ባይታ it's broken እዚኣ ድማ ኣብ ውሽጢ ክንደይ ወሲድሉ ዶናልድ ትራምፕ ሓንቲ ዓመት ወሲዳትሉ ንሓደ ዝሰፍሐ መንእሰይ ዝስዕቦ ዝነበረ ካብቲ ናይ ዶናልድ ትራምፕ ወፃኢ ናይ መንእሰያት ሞመንቱም ኮይኑ ሓደ ዓቢ ሙቭመንት ምንቅስቃስ ሰውራ ሒዙ ዝኸይድ ዝነበረ ሕማቕ ኣካይዳ ዓኮር ናይ እስራኤል መልሓስ ነተንያሁ እንታይ ገይርዎ ልክደስ ጥራይ ኣትሪፍዎ ስለዚ እዚኣ ማለት midterms is coming devastating loss እቲ ዝኸፈ ስዕረት ከጋጥሞ ከም ዝኽእል እዩ ዝንገር ዘሎ ዝኸፈ ስዕረት and then after that ቤት ፍርድን ገለመለን ከመጅንንዎ እዮም ንሱ ጥራይ ግን ኣይኮነን ክሰዓር ኣብዚ ትሪእዎ ዘለኹም እዚ ዝሰዓር ዘሎ ዶናልድ ትራምፕ ኣይኮነን ሰዓር ዘሎ there is another part ኣብዚ ጉዳይ እዚ ብብርቱዕ ዝሰዓር ዘሎ I'm going to show you and this is why
our media is very important نخل حبريتات combine ناقبركا انتريخاية تراي ترجم زباك. And then today we are running all the numbers on Israel's U.S. popularity problem. Israel is losing support here in the United States, even amongst Republicans. Take a look at this data. Take a look at this data amongst young Republicans. Look at this massive. إسرائيل أب أمريكا ببزح من قد كريو يزا حبريتا ببزح من قد إسرائيل أب أمريكا تخسر كم زلا إسرائيل كلتن بوزيتيف إسرائيل شو من بتاتني روم أب أمونجو أب تغلال أمريكاويان إدميوم تحت الحمسة زخون مالتي أب إسرائيل حمشن دونالد ترامب كم رأس كله مستقينات ناي قزان ناي أب قزاز فصمت إسرائيل نيزمت كاب إسرائيل شو من تدمره ناب نيجاتيف كلتة أوش تعمد رأيوه minus 16 إذا مالت كبابي 4 points decrease كيرو مالو كابز خفك ما تأكلني this is a big signal يوم زبلو زلو سلازي ولا تدزارب زلو إسرائيلوين كمسلكم ناي إسرائيلوين تجافيو أنت نقيهم يليز نقرم زلو and this is the most interesting story أبزو وانزي جن زيادة رأي خلتي كونت كابا وانتا نبالوتا كميلا ودي قومي نقرالو زي نزي قداي زبل كتنتلو هيوغيو يزبلهم زلو net favorability in Israel with moderate أبتم liberals بحالو كاب إسرائيل شدشتن تدمرو زنبري ناب ألوتا تشعات تقودي لهم اللو نغط زي كمون بجوبي ناي ريبابليكان مالتي زي عبو وتكاتين عطاتو تازا قدس قنابي الله مسيلكم this is the most important part midterms way كاتمريج عاد متزلو انتاي وتسيد كم تسخل Competitive primary. You may know him, Thomas Massey. He, of course, is a representative from Kentucky's 4th District. He has been opposed by Donald Trump. Donald Trump has endorsed his opponent. Pro-Israel voices are also opposed. Many of them have also opposed Thomas Massey. But at this point, look at this. His chance of being the Republican nominee, winning that Republican primary in Kentucky's 4th District, is actually more likely than not to. زيانة بزيادة قندا قداسي يوم زبلو زلو توماس ماسي زبال حدا كابتوم أزيوم نفعات كونغرس أبالات نبايتون أمريكا ريبابليكان ينير دونالد ترامب لخمرات بزوحي قوز قيسلو دونالد ترامب استمرت قدام يكت ألمام زجمرة زيو مغنياتو عدانا أمريكا قدلو أتوم قبلنياتات أبستين زلو يوكوز لو نفس وكف كترف يبلون أبزير لأنه كوينة دماكن كيد يبلنا زبل مرقص عيزو دونالد ترامب دماك كتو جمير مجمرة انتا يبلنا يرو بتزلنا ناي ما قاعد الواقيري كابستان كبينو بتليفون دويلو نعاقا أبي وتك خطر زي تخيل بوليتيكاوي وتكات كم زقات ما كخبرة كايل فكروا له الرايد أنا ملا حق سكايلو شو عنده غيره إتنا إسرائيل لوبي إتي أي باكس بعد ما عد جنزب أنصارو الناس مالت أنصارو نتي بستين فايلات أو وصل زبالة لومي جنزبهم لبلاش كوينو 7% نايتي برايمري أبتو ردرك ساتف زغل نعوز تقفي ترخي بيسألو إذا مالتي مالتي إذا إتا بحجة متزلا إسرائيل زخون بوليتيكانيات إسرائيل مستخلص الواناتها مس جنزبها أنصارهم تجيراون كسع كتعوت لهم كم زي تغل حزب أمريكا كسع كندي أنصار إسرائيل كيد خمسة له توماس ماسي قدامه إكسبيرمنتيز بعزله the first experiment ناتهم زي إذن دحري بعبلا القطر ويمسبق قطري أنصارنا إسرائيل ميديا أنصار دونالد ترامب مكيتو تعويتن توتيو دونالد ترامب is done and so is also the AIPAC زبالدما the biggest blow تزعبيه danger كقاطو مزخل كابزيا يمزول زلو أفتحت بيمان تاجر لكم الله هم زعبيه يتصلوتي نتماجز بهالبيس أطوى بلهم مزنبرو أليكس جونز ميغان كيلي كينس أونز كملما تاكو كارلسون قبل اليوم دما كالوت معاه توصغلهم كلهم زياتهم أنصار دونالد ترامب إسرائيل تقبروا زلها أمريكا بعين مرف نحلفوا إكسبوز قبروا له زمانة تبالتي تدخل تصوتها إسرائيل تصوت زنبرت ما يبعد عمرك حصري ترى يكون إسرائيل تقالوا لون جوداد وصلوا مدرخون كم تسخني تسأل أتزلوا لعل سلزخونة كل زتري وزلهم زي ما تزلوا قلت 3 عامات انتهى كن رأينا I don't know but الترند بزلوا إسرائيل قلنا قرت أمر فتيرهم كيرون تزي كيلو is going to be very devastating زلوا as a report زدما إسرائيلويان عبي ورنيو نتي باك زي قد سكم تغينو كاب حجوج ييو انت زي اللي تسمعنوه واي كم سألكم هاي إذا سألكم نجار يبلون يوم سبلون سلوا دونالد ترامب لما نمودا تبزي أكيرنا كل سنة بتو. Now, it's not that is just an absurd explanation, but he really thinks people are going to believe him and that he can just blame people like me for pointing out what's obvious. That we have to twist it to make it not a doctor?
The person who made the painting says it's Jesus. That's how Jesus is depicted when he comes back again. That's the red and white tunic that he has. But Stephen A., what am I missing about this? Nothing. دونالد ترامب نخلط عيننا نأمرنا نقول نريو زلنا عورات يكون كلنا يزفتن زلهم زلو دقفتنا تيم زي يسوع كريستوس نا يسوع كريستوس داغما يكمص خلو سلناتو نزي يمسل እዚ ግን ከም ዶክተር ኮይነ ዝኸውን ዘለኹ እቶም ከም ኢየሱስ ወይ ከም አምላኽ መሲልካ ዝብሉን ዘለዉ ፌክ ሚዲያ ሓሰውቱ ስለ ዝኾነ እዮም ኢሉ እንታይ ይብሎ ለጸሊም ዝደጋፍናቱ ነይሩ ስምዖ እንታይ ያለ ኣነ ዘይርዮ ዘለኹ ንሱ ዝረአዮ ዘሎ ናይ ዶክተር ምልክት ኣሎ ዲብሎ ኣሎ Missing anything at all. He's a pathological liar. Let's just call it what it is. He's the president of the United States. I don't mean to get that way, but my God, the lies just continue to just flow out his mouth, flowing flippantly off the tongue with a level of just seamlessness that's incredibly alarming. He posted the picture. We all know what it is. And we all know how he believes he's somebody who should be deified, even in his diatribe, where he's highlighting fake news. What did he say? You know, it points out, I'm looking at I was depicting myself as a doctor. And obviously you see, you know, እዚ ሰብ እዚ ሓንቲ ተጋጋኻን ፓቶሎጂካል ላየር በቃ ሓሶት ናቱ ደረት ይብሉ ኣፍክ ከፍት ከለ ሓሶት ራይ ወላ ሓቂ ክዛረብ ዝግብኦ ሓቂ ደዋጽፎ ነይሩ ተነበረ ወላ መሐሶሲ ጥቕሚ ዘይብሉ እንተኾነ ንዑ ወላ ፖለቲካ ይኹን ካልእ ምሕሳብ ይድመርጽ ኢሉ ዘይለ ነገር ክሕሱ ይድመርጽ ስለዚ ዶናልድ ትራምፕ ሰርቲፋይድ ሓሳቡ ምዃኑ ኣረጋጊጹ ስለ ዘሎ ብዙሕ ብዛዕባኡ ክንዛረብ ኣይንኽእል ኢና እቲ ንሱ ኣብ ርእሱ ዘሎ ኢየሱስ ክርስቶስ ነዚ ትርእይዎ ዘለኹም ዝመስል እዩ ደገፍቲ ናቱ ድማ ካብ ምሕር ቁጥዕ ዝኣክል ስቴጅ ናቱ ጥራይ ኣትሪፎም ኣለዉ ከምዚኣ እንተኮይና ድማ እታ ትፅበዮ ዘላ እንታይ ምዃና ንፈልጥ ሕጂ ኣብ መወዳእታ ኩሉ ግዜ ንሕና ንዓና ዘገድሰና እንታይ እዩ ማእከላይ ምብራቕ እዚ ከባቢና እንታይ ክኸውን እዩ so what is going to happen in a short period of time እዚ ኩናት እዚ ናበይ ገፁ ክኸይድ እዩ እንታይ ውፅኢት ከምፅኡ I don't know ሓንቲ ነገር ግን ከረዳእኩም ያነ ኣብ ማእከላይ ምብራቕ ዝግበር ዘሎ ኩናት ናብ ቀርኒ ኣፍሪካ ክመፅእ ከም ዝኽእል ድሮ ኣብ ቀይሕ ባሕሪ ዝግበር ዘሎ ኩነታት ፅንሕ ኢለ ከርእየኩም እየ ኣሜሪካ ብቀይሕ ባሕሪ ወሲናቶ ዘላ እውን ከርእየኩም እየ ስለዚ ምሳይ መቐፅሉ ከነተሓዞ ክንፍትን ኢና ኣብ መንጎ ተመሊሰ ብፍላይ ንዓረብን ናይ ዞባናን ዝምልከት ብዛዕባ እዚ ናይ እዚ ኩናት ናይ ኢራን ብኡ መልክዕ እውን ክንሪኦ ክንፍትን ኢና ሕጂ ናብቲ ናይ ዞባና ንኸይድ ስር ላይ ቀጠናዊ ኃይሎች የጡንቻ ማሳያ መድረክ ነው የሆነው። ይህ የውሃ አካል በየዓመቱ ከ1 ትሪሊዮን ዶላር በላይ የሚያወጣ ሸቀጥ የሚያልፍበት መስመር ቢሆንም አሁን ላይ ግን የንግድ መርከቦች በሰላም የሚጓዙበት ሳይሆን የድሮና የሚሳኤል ስጋቶች ያደሩበት አካባቢ ሆኗል። ዋነኛው ነጥብ ይህ የባህር ላይ ደህንነት መናጋት በአፍሪካ ቀንድ ሀገራት ላይ የሚያስከትለው ቀጥተኛና ከባድ ኢኮኖሚያዊ ኪሳራ ነው። በተለይ በየመን የሚንቀሳቀሱት የሁቲ አማጽያን በቀይ ባህር ላይ በሚያልፉ መርከቦች ላይ የሚሰነዝሩት ጥቃት ዓለም አቀፍ የጭነት ኩባንያዎች መንገዳቸውን እንዲቀይሩና በደቡብ አፍሪካ በኩል ረዥሙን የኬፕ ኦፍ ጉድ ሆፕ መስመር እንዲከተሉና እንዲመርጡ ያስገድዳቸው የሚችልበት ሁኔታዎች ሲፈጠሩ ተመልክተናል። ይሄ እዚያ ዘረባዚያ ሎሚ ብዝሰፍሐ መልክዕ ክንሪኣ ኢና ባብኤል መንደብ ክሳዕ ክንደይ ኣብ ሓደጋ ክኣቱ ከም ዝኽእልን ኣሜሪካ ወላ ሓንቲ ክትገብር ከም ዘይትኽእልን ዝተነፀረሉ ጉዳይ ከም ዘሎ ኢና ንርኢ ዘለና ስለምንታይ ከም ንብል ኣለና ኣሜሪካ ንባዕሎም they have proved this they cannot do much ሁቲ ዝበሃል ንባብኤል መንደብ ክቕይሮ ይቋፃፀሮ ጥራይ ዘይኮነ ኣይኮነን ንኻልእ ናይ ካልእ ንእሽተይ ሃገር መጓዓዝያ ኣይኮነ ናይ ዝዓበዩ ሃገራት ኣብዚ ኸሪአኩም እየ or that the Houthis might resurge in order to try to close off the other opening that the Saudis use primarily for their oil transit on the Red Sea. Where do you think this is headed today, General? Well, I think we've turned the momentum clearly around here. That what happened is certainly the Iranians shut down the Straits of Hormuz and they got a ceasefire out of that. The war was stopped. That's kind of what they wanted. They offered negotiations, but what they really wanted was the war to stop because we were pounding the daylights out of them. And the president and his national security team and so እዚያ ዘረባትያ ሓንቲ ካብተን ዓበይቲ ጀነራላት ናይ ኣሜሪካ ዝነበረ ከምኡ ድማ ዶናልድ ትራምፕ ብቐረባ ዝከታተሎ ሚድያ ብተደጋጋሚ ዘምፅዎ ወታደራዊ ርእይቶናቱ ድማ ብብዝሒ ዝርአን ተቐባልነት ዘለዎን ዝበሃል ጀነራል ኬይን ዝብልዎ እዩ እንታይ ዝብል ዘሎ ሑቲ ቀይሕ ባሕሪ ክዓፅዎ ይኽእል ዳ ኣይክእልን ዝብል ሕቶ ፈርጌት ኣሜሪካ ነቲ ዝዓበየ ኤርክራፍት ካሪየር ናቶም ሓንቲ ናብ ኢራን ገጾም ከፀጉዕዋ ዝደልዩ ዘለዉ ነቲ ብሎኬድ ዝገብርዎ ዘለዉ ክጥቀሙላ ዝኽእሉ ብቀይሕ ባሕሪ ንኸይተሓልፍ ሑቲ ከይሃርማ ስለ ዝፈርሁ ሶፊስቲኬትድ ቴክኖሎጂ ዘለዋ ነፍሳ ክትከላኸል ዘይኮነሲ ኣብ ሓደጋ ክትፈጥር ትኽእል እያ ዝተባሃለት ድሮናት ናይ ኢራን ሻሂድ ምስ ሑቲ ዘለዋ ከይሃርማ ፈርዮም
ኣብ ውሽጢ 10 መዓልቲ ክውዳእ ዝነበረ ጉዕዞ 14 ክሳብ 21 መዓልቲ ዝወስድ ዘላ ጉዕዞ ገይሮም እዚ ድማ ሓደ ዓቢ መርኣያ እቶም ናይ ንግዲ መራኽብ ጥራይ ዝገብርዎ ዘለዉ ዘይኮነ እዚ ኢቭን ምክልኻል ናይ ኣሜሪካ ምስቲ ኩሉ ዓበይቲ መራኽብ ኩናት ናቱ ብቀይሕ ባሕሪ ንክኸይድ ፈሪሁ ከም ዘሎ ዘርእየካ ስለዚ እንታይ እዮም ዝነግሩና ዘለዉ ሑቲ ጥራይ ዘይኮነ ኢራን ዝዓበየ ሌቨሬጅ ከም ዘለዎም ንወሽመጥ ሕርሙዝ ጥራይ ኣይኮኑን ክዓፅቡ ዝኽእሉ እዮም ዝብሉና ዘለዉ they can block even Red Sea ስለዚ ኣሜሪካ በቲ ዝዓበየ መራኽብ ኩናት ናታ ነዚ ክትሓልፈሉ ተደይኪላ ናይ ንግዲ መራኽብ ዳ እንታይ ክገብራ እዮም ብኡ ክመፅእ they have no power ስለዚ ሑቲ ክዓፅዎ እየ እንድሕሪ ኢሉ anytime ክዓፅዎ ከም ዝኽእል ኢና ንርኢ ዘለና እዚ ድማ ኣሜሪካውያን ብተራ ነገር ክዛረብዎ ዝደልዩ ነገር ኣይኮነን ምክንያቱ ድኽመቶም ስለ ዘረጋግፅ ዘሎ ዶናልድ ትራምፕ ሰላም ከምፅየ ገለ ክገብር እየ ክብል ከሎ ድማ ካብዚ ዝብገስ ናው እዚ ናይ ሑቲ ዓቕሚ ምስ ኢራን ዘለዎም ቅርበት ክሳዕ ክንደይ ኣገዳስነት ከም ዘለዎን ኣብ ስትራቴጂካዊ ኣካይዳ ድማ ክሳዕ ክንደይ ብሎኬት ክገብሩ ከም ዝኽእሉ ስለ ደፍለጥዋ እዮም ዶናልድ ትራምፕ ሰላም ክገብር ኣለኒ ምስ ኢራን ካልኣይ ግዜ ኣብ ጣውላ ክመፅእ ኣለኒ ዝብል ዘሎ ኣብይ ኣሕመድ ነዚያ ቀዲሑ ወይ እውን ካብዚያ ተበጊሱ ይመስለኒ ስምዕዎ ብዚ ጂኦፖለቲካዊ ፉክክር ልክ አሁን እንደምታየው በሀገራት መካከል ያለ የጂኦፖለቲካል ፉክክር በከፍተኛ ደረጃ ንግድን ኢንዱስትሪን የኢኮኖሚክ እንቅስቃሴን ነው ይመታው አስበው አይደለም ሁለት ሰዎች እዛው ሊጣሉና ሳታስበው አንተን አፌክት ያደርጋል የሎጂስቲክስ ስጋቶች በአየር በየብስ በባህር የሚደረጉ እንቅስቃሴዎች አሁን በግልጽ እንደሚታየው በከፍተኛ ደረጃ አንሰርቴኒቲ ይታይባቸዋል በእርግጥኛ አንድ ለፕሮአክቲቭሊ የሄድንበት ጉዳይ ነው ከሁለት ሶስት ዓመት በፊት ለሀያላን መንግስታት የባህር ላይ እንቅስቃሴ አደጋ ሊገጥመው ይችላል እዚህ ውስጥ ሚናልባ ሆነን ከቆየን 130 ሚሊዮን ህዝብ አደጋ ውስጥ ይወድቃል የሚል አቋም እናነሳ ነበር በወቅቱንም ነገር ስላልነበረ እንደዛም ተቀባይነት አልነበረው አሁን ግን ብዙዎች እያመኑበት ያለው ጉዳይ ከባህር መራቅ የባህርን ወይም የየብስን ትራንስፖርት ወይም የአየር ትራንስፖርት ግድ የለም በቀላል አገኘዋለሁ ማሰብ የማይቻልበት ሁኔታ እየተፈጠረ ነው ያለው ሀገራት ሀብታት ምዃኑ በዚ ካትፈለጥ እዚ ሓድሽ ኢንተርቪው ገይርዎ ዘሎ እንዲሁ እንታይ ዝብል ዘሎ እዚ ኣብዚ ሕጂ ነብረሉ ዘለና ንስኻ ክትቋፀሮ ዘይትኽእል ንስኻ ማኔጅ ክትገብሮ ዘይትኽእል ዩክሬን ምስ ራሽያ ምስ ተዋግኡ ናይ ድቑዑ ፀገም የጋጥመካ ናይ ነዳዲ ፀገም የጋጥመካ ገለ ከጋጥመካ ይኽእል ኢራንን እስራኤልን ኣሜሪካን ተዋጊኦም ድማ ነዳዲ ኢኻ ትዕፅቦ ድቑዑ ይዕፀወካ ስለዚ ንነብረሉ ዘለና ግዜ ፍፂምካ ፕላን ክትገብሮ ዘይትኽእል ሎጂስቲክስ ብዝተፈላለየ መንገዲ ዝቕርቀር ብዙሕ ነገራት ድማ ሽግር ክገጥመካ ዝኽእል መድረኽ ኢና ዘለና ኣብ ከምዚ ኩነታት ስለ ዘለና ንሕና ኣቐዲምና 130 ሚሊዮን ህዝቢ ስለ ዘለና ከምዚ ንሕና ዘይንግምቶም ነገራት ተጋጢሞም ጽባሕ ንጎ ኣብ ደገ ባሕሪ ዘይብልና ሓንቲ ዘይብልና ክንተርፍ ኣይንኽእል ኢና ምክንያቱ ሓደጋ ክፈጥረልና ይኽእል እዩ ኢልና ንዛረብ ነርና ንብዙሓት ሃገራት ድማ ኣብ ደገ ባሕሪ ክወሃበና ኣለዎ ምክንያቱ ንሕና ፀገም ከጋጥመና እዩ ገለገለ ይብል ኣሎ ኣነ ኸ እንታይ ይብለኩም ዘነ ኣሜሪካ ምስቲ ኩሉ ወታደራዊ ዓቕምናታ ንብረትናታ ብቀይሕ ባሕሪ ክሓልፍ ከም ዘይክእልን ብቀይሕ ባሕሪ ዝኾነ ነገር ክትገብሮ ከም ዘይትኽእልን ምክንያቱ ኣብ ወሽመጥ ሕርሙዝ ክትከፍቶ ዘይካለት ሑቲ ድማ ንቀይሕ ባሕሪ እንተዓፂዎ ኣሜሪካ ኣይኮነን ብወታደራዊ ዓቕሞም ንክኸፍትዎ ክፍትኑ ወታደራዊ ዓቕምናቶም ካብቲ ቦታ ኣፀቢቑ ርሒቑ ክኸይድ ከም ዘለዎ እዮም ዝመርፁ ዘለዉ ስለዚ መን ስለ ዝኾነ ንሱ ኣብ ደገ ባሕሪ ናይ ካልኦት ሃገራት ተዋሂብዎ ገለ ነገር ነቲ ዳይናሚክስ ክቕይር ክትገብሮ ዘለካ ኣላያንስስ ናትካ ሽርክነት ናትካ ንኣብነት ኣብ ኢራን ምስ ኢራን ፅቡቅ ዝምድና ዘለዎም ይሓልፉ ኣለዉ እዮም ፖለቲካ ናትካ ኢኻ ክትዕርዝ ኣለካ እምበር ዘይናትካ ባሕሪ ስለ ዝሓዝካ ትገብሮ ነገር የብልካ ካብ ማንም ኣይትሕይል ንኻ ካብ ኩሉ ዳ ትደክም እምበር ስለዚ እንታይ እዮም ዝብሉ ዘለዉ እዛ ዘረባ እዚኣ ንምንታይ ከተሓዘልኩም ደልየ there is a very ሓደ ኣገዳሲ ስልቲ እዮም ዝሓስቡ ዘለዉ ናይ ኣፍ ደገ ባሕሪ ፕላን ናቶም ብብዙሕ መንገዲ ክሸጥዎ እዮም ብብዙሕ መንገዲ ክትርጎም ንሪኦ ኣለና እዚ ድማ ደይ መደይ ኢሎም ዝገብርዎ ዘለዉ ዕላማ ምዃኑ ክንርዳእ ክንክል ኣለና መጀመርያ ርወዝ ፅኒኢሎም ከስማዓኩም ዓይነት ናቱ ዘረባ ኣብዚኣ ሓንቲ ገለ ካብቶም ናቱ ካድረታት ክንብሎም ንኽእል ኢና ጋዜጠኛ ዝበላ ስጋ ከስማዓኩም ንሽጢ ዎች ነበሩ ማየት ስለቻልክ ስልጣን ከሌለ መወሰን ስለማትችል ስልጣን የሌለው ደግሞ ኢትዮጵያን ለመጉዳት ተጠቀሙበትና ኢትዮጵያን ባህር ለመጀመር ከመነሻው ሳጧት በኋላም ባህር እንዳይኖራት አድርገው ዘግተው አለፉ። አለመኖሩ በተጨማሪ ትርጉም ያለው የልማት እንቅስቃሴ ውስጥ ስላልነበርክ ጉዳቱና ጥቅሙ የሚሰራ የሚዳሰሱ ይህንን ለማሳካት ደግሞ እንቅፋት የሆነበት ነገር እንዳለ
ابزي انتاي بالمسيلكم نوح زبل زربان دي حتى ربينا نقرا لكم تاي زبل انتاي قبل يدفتنا ابزي قالوا سرعتات زقبر وجيجا بزح صقم كم زفطر لهم يزنقر زالو لذي نتنا يصعد كان كبلو زغني تحايزنا نري لكم سلازغنا بكل منقدي اتي كالوت منقستات زقبرو ولا ون اتي مسغاغري منقستات زبحالو كم بعل يهدق مالتيو زقبر جيجاتات حقاو مانديت هاينبرون ايرترا نصنتا تركب زقبا بلا بلا زبل زربا ببزح يقصللو انتاي غني بلالو current diplomatic desperation از عجزالو نزيا يكريكم دلي ابي احمد الامانات ويك approach نات من قدنا تنتايو ابي احمد driven by economic pressure and inflation the prime minister views sea access as the only permanent solution to the high cost of living نزيا كسمعكم دلي ابي احمد بسنكتنا يكون طبعا ناي كالن صقم زلوا بتوش تعدي نزي زلوا كل عينه بوليتيكاون قطباون شجر بمنتاي تمفتحنا تيلي زعم زلو افدق بحر ترخيبه راي كفتح زغل درهو عدكم كبيركم زلو افدق بحر ترخيبكم يكحسر كوميدرا بعدكم شغورتا بعدكم كبيركم زلو افدق بحر مسرخبكم يكحسر يزبلهم زلو اذا وص حسوتن متلالني جن هي this is a policy this is strategy ما وصونا تيلو زحسبي معناته تم سبونسرز قبروا زلو كما بل من مزلو قصيلو ايرترا بوغن ايرترا despite sending envoys and seeking international mediation, the Eritrean government has remained silent. من سيرترا دما نيابي أكايدا كله سرعته كود كله كلابس كجبرول سلزل زلو بحريات نيتوبيا من قصة دما كله زي أجا موداقم عصبن إيرتران تبل كارت نيمودا تأتولا سلزقون فليتهم سقطا مريض أمالو نتي ناتهم زربا دما ignore جيرهم مالو يزبل زلو سلزي كم تريو دلهم internal sabotage the speaker suggests that the internal conflict is evolving like TPLF, Shane and Fano are being used as proxies to create chaos and kill the port agenda. سلزي زغلو أبي تبي عن ريو زلنا ناي شنا ديو ناي تبي ناي هو حد ديو ناي فانو دي ناي كالو كله أتم أنا بيد عزور نتي أجندة ناي بحرين مقتال زتك أمولو زلو يا محيلتات كلها توم يمزول زلو زغا كم ريو زلنا this is a very أقداسي revelation يو قصيلهم كابو مسجبس زتعز ودما بزح نقرالو نزي قداي مسجبس زقبر زلو إيرترا مسجبس تقبر زلو دما أكلنا تجيروم يم دزارب زلو انتاي كريكم سلوز زلو خي بلصقنا متي دزارب زلو أكلنايتي أبي أجندة تجيرو زلو كمي غير كان بحر تملس وي وانتاي أجندة ناي بحري قدامنت كوهبهم زلو مزحج زلو صقم أتاعيسكا كرو زلو ويو زبل عينة تزراربين نرزلنا جن أفتكر بحر ندحر خوين صقمكا أفتكر بحر كبا كان زبالتكا جن سلمتني يتقبل. Now, in the Horn of Africa, a significant decision by Ethiopia is drawing attention not because of what was accepted, but because of what was declined. A major proposal from Djibouti, offering a substantial stake in a key port, has instead led to a different strategic direction, one focused less on infrastructure ownership and more on long-term connectivity and flexibility. At a time when regional competition over trade routes is intensifying, this decision raises an important question. Is control over logistics becoming more valuable than control over assets in shaping the future of regional power and economic resilience? For decades, جبت لنكني أفتقى بحري كنباكم نخلينا حتى ناتكم قدانا بحر تخوين صقمكم تخكل بحر سينكم تساقين تلقم ناي بحر تحرقين شكركم نحنا كن فتحو كن حجزكم نخلينا بمبال تزاريب ممكن بلتقنا أفتقى بحري كون صقمو كورونا كاله هاجر قبيت أم كحزيم زدليو سلذي بوجن جبتي بتتجا جامد وتصلي Ethiopia's rejection of Djibouti's offer regarding 60% of the port of Tajura comes as no surprise. Truth be told, it would have been naive to believe the insincerity of such a proposal, given that everything pointed to the Djiboutian authorities knowing full and that Addis Ababa would turn it down. Ethiopia ዝነፀጎ ትሉ ምኽንያት ጅቡቲ ከም ዝንፀገሮም ስለ ዝሰድዎ ዘለው This offer was less about a genuine pursuit of agreement than a calculated diversion designed to provoke a refusal, then to shift the blame onto Ethiopia by portraying it as a source of regional disruption. Yet, a landlocked state of more than 130 million people has every legitimacy to demand blah blah. فزين تايم زبلو زلو جبتي تسعوتلنا يا زلا دايما داي لوم يوم نحنا كم نصقو فليتهم نزي سوساميتاويت
ታጁራ ከተማሓድርዋን ዝብል ኦፈር ዝሃቡና ንሕና ክንነፅጎሞ ምስ ነፀግናዮ ኢትዮጵያ ኣፍ ደገ ባሕሪ ዘይ ትብሎ ዘላ ዞባ ንከተበላሹ ንክትፅይቕን እምበር ብትክክል ኣፍ ደገ ባሕሪ ስለ ዝደለየት ኣይኮነትን ናይ ካልእ ልኡላዊ መሬት ወቢጣ ክትሕዝ ስለ ዝደለየት እዮም ዝብሉ ዘለዉ ስለዚ እንታይ እዮም ዝብሉ ዘለዉ ጅቡቲ ደይመደይላ ተጋልፀና ስለ ዘላ እዚ ጉዳይ እዚ ሸለል ክበሃሉ የብሉን እዮም ዝብሉ ዘለዉ ወልዳን ጅቡቲ ንኣብይ ኣሕመድ ከምኡ ጌርካ ዘጋልፁ ሓይሊ የድሊ ተደጋጋሚ ኣነ እንታይ ይብል ነይራ ኣብዛ በዛ ናተይ ዓቕሚ ኤርትራውን እንትኾነት ኣፍ ደገ ባሕሪ ክንጥቀም ንደሊ ናብ ላብላ ክብል ከሎ ስቕታ ጥራይ ደይኮነ ክትገብረሉ ዘለካ ኣፍ ደገ ባሕሪ እዝን ተማልዩ ልኡላዊ መሬትና ዝትንክፍ ኣይነፍቅድን ኢና ከፊሉ ክጥቀም ንዝደሊ ግን ኣፍ ደገ ባሕርና ክፉት እዩ ዝብል ፅሑፋት እንተዝገብሩ ወላ እውን ብቪድዮ ገይሮም ከምኡ እንተዝገብሩ እንታይ መገበረ መስለኩም ንብልፅግና ክቕይርዎ ይክእሉን እዮም ዊ ኖው ዳት እቲ ብልፅግና ክቕየር ዝኽእል ኣይኮነን ኣጀንዳ ናቱ ስለ ዝኾነ ነቲ ኣፍ ደገ ባሕሪ ድማ ንሱ ደይኮነቶም ኣሸቀልቲ እዮም ዝደልይዎ ዘለዉ እቲ ቀንዲ ኣገዳሲ ግን ነቲ ንሱ ዘታልሎ ዘሎ ብዝተፈላለየ መንገድን ብፅሑፋትን ብገለን ገይሩ ነቲ ንሱ ዘታልሎም ዘሎ ኦዲየንስ ገለገለ ሰባት ኣለዉ ነቲ ሓቂ ዘይፈልጡ ኮይኖም ደመሲልካ ይብሉና ኣይፈልጡን እዮም ብዙሕ ስቱፒድ ሰብ እዩ ዘላ ብዓለም ናይ ኤርትራን ኢትዮጵያን ዘገድሶም ኣይኮኑን ስለዚ እቲ ዝርእይዎ ዘሎ ኣብ ሶሻል ሚድያ ንክንደይ ሰብ ከም ዘደናገር ክትፈልጥ ኣለካ ዘመነ ሶሻል ሚድያ ኢሎሚ ኣርቲክልስ ሪሰርችን ሕግታትን ፖሊስታትን ሪሰርች ገይሩ ዝርአልካ ሰብ የለን ዋላ እቶም ፖለቲከኛታት እየ ዝብለኩም እቶም ፖለቲከኛታት ካብ ኖርማል ሰብ ንላዕሊ ለይዝ እዮም ስለዚ ብተደጋጋሚ ነቲ ናይ ሚድያ ናራቲቭ ክስዕሮ ክትክእል ኣለካ ንፀላኢኻ ብሓሶት ፀብለልትነት ክህልዎ ዕድል ክትበ ይብልካን ከምዚ ጅቡቲ ጌራ ተጋልፆም ዘላ ከምኣ ጌርካ ምግላፆም ኣዝያ ኣገዳሲትን ወሳኒትን እያ ብዝኾነ ብልፅግና ሽጣርኦም ኣብቲ ዕዳጋ ክወፅእ ከሎ ክሳዕ ክንደይ ከም ዘሕምሞም ኢና ንርኢ ዘለና እዚ እውን ኣካል ናይቲ ዝግበር ዘሎ ጎስጓስን ቃልስን እዩ ንሳቶም ነገር ክፍጥሩ ይደልዩ እቲ ጉዳይ ድማ መመሊሳ ተኣብዮም ኣላ ማለት እዩ ናው ኣብቲ ወታደራዊ ኣካይዳ ናብ ኤርትራ ወታደራዊ ስጉምቲ ንክወስዱ ዝሓስብዎ ዝነበሩ ሓንቲ ጉዳይ እናሞተቶም ትኸይዳ ኣላ ኢልና ኢና እዛ ናይ ባሕሪ ትብል ዘላ ብሓይሊ ክገብርዎ ከምዘይክእሉ ወይ እውን ናይ ባሕሪ ተኽእሎታት እናሞተ ይኸይድ ስለ ዘሎ ናብ ኤርትራ ብፍላይ ማለት እዩ ሓደ ቁሩብ ትለይ ኩናት ክዛረብ ዝኽእል ሰብ የድልዮም ነይሩ ሰንዓፈን ኣልፈን እምባሶይራን ተቆጣጥረን እምባሶይራ ላይ ታንኮቻችንን ሰቅለን እምባሶይራ ማለት እንግዲህ የኤርትራ ከፍተኛው ቦታ ነው በምስራቅ በኩል የደንከል በረሃ ነው ያለው ፊት ለፊት ደግሞ ከስከስ የሚባል ወደ አድቀይሕ የሚያወርድ ከፍተኛ ቦታ አለ እሱን ተቆጣጥረን ነበር የሐዘሙን ቦታ ወደ ግራ ትተን ነው እያለፍን ያለ ነው በአድዋ አቅጣጫ አዱኸላና አረዛን አልፈን ክሎስት መንደፈራ ነበር ውጊያ ሲደረግ የነበረው ባራንቱን ተቆጣጥረን ነበር ባራንቱ ተቆጣጥረን ወደ ተሰነይ ሁለት የተቆጣጠርንበት ሲያሰኘን ያዝን ሳያሰኘን ደግሞ የተመለስን የኤርትራ መንግስት የሚይዘው የሚጨብጠው የጠፋበት አይነት ሁኔታ ነው የነበረው በእንደዚህ አይነት ወቅት እንግዲህ አንድ ነገር ሆነ ይኸው ምንድነው ኮማንዱ ከም ትሪእዎ ዘለኹም እዚ ነቶም ናይ ብልፅግና ካድረታት ልክዕ ነቲ ኩናት ዝፈልጥን ነጥበ መቐይሮ ክኸውን ዝኽእልን ኮይኑ ይመፅዎም ዘሎ ዳትስ ዋይ ድማ ብብዝሒ ሸር ዝገብርዎ ዘለዉ ኣብቲ ግዜ ኩናት ናይ 98 ክሳብ 2000 ዝነበረ ኣብ 2000 ዝነበረ ብፍላይ ንኤርትራ ብብዙሕ ክፋል ተቆፃፂርናያ ከም ዝነበርና እዩ ዝነግሮም ዘሎ እምባሴራት ዝበረኸ ጎቦ ናይ ኤርትራ ተቆፃፂርና ከስከሰ ኣድቀይሕ ኣብ ጥቃና ጌርና በቲ ሓደ ወገን ድማ ብዓድዋ ጌርና ሰጊርና ንዓዲ ኋላ ከባብን ዓርዛን ሒዝና ናብ መንደፈራ ገፅና ንኸይድ ከም ዝነበርናን ብመታሓት ናይ ኤርትራ ድማ ተሰነይ ባርንቱን ሒዝና ክሳብ ባርንቱ በፂሕና ነርና ንመንግስቲ ኤርትራ ድማ ኣጨናኒቕናዮ ነርና ስለዚ ኣብ ከምዚ ጉዳይ ከለና ዓሰብ ንመሓስ ጥራዩ ክግበር ዝግብኦ ግን ፖለቲካዊ ውሳነ ስለ ዝኾነ መለስን እቶም ምስ ዝነበሩን ንድሕሪት ክምለስ ገዲዶምና ኢሉ ዝሸጣ ዘሎ ንመለስ ጠቢሱ ንህወሓት ጠቢሱ ንተጋሩ ኣፅልዩ ንሱ ስልጣን ክረክብ ምናልባት ኩናት እንተተገይሩ ድማ ሽመት ንክረክብ እንተተኻይሉ ድማ ነታ ናይ ወዲ ወረደ ቦታ ንክረኽባ ፕሬዚደንት ክበሃል ስለ ዝደሊ እዩ ስለዚ ኣብይ ኣሕመድ ሕልምናቱ እዩ ነቲ ሕልምናትካ ንምትግባር ገለገለ ቃላት ብምድርባይ ንኤርትራ ምቁፅፃር ዓበ እጃም ክገብረልካ ክእል እንተወሓደ እውን ነቲ ናይ ፕሮፓጋንዳ መሽን ናትካ ቁሩብ ክትግበረሉ ዝኽእል መንገዲ ንምፍጣር ነቲ ኩናት ካልኦት ክኢላታት እውን ይብሉ ነይሮም ኣብይ ኣሕመድ ናብ ኤርትራ ብዙሕ ነገር ዘይፈልጦ ኣለዎ እዮም ዝብሉ ጀነራላቱ እውን እንትኾኑ ንኤርትራ ይፈልጥዋን እዮም ስለዚ እቲ እንኮ ዘድልዮ
ናይ ግድን ውግእ ክገብር እየ እንድሕር ኢሉ ናይ ተጋሩ ጀነራላት ከድልይዎ እዮም ዝብሉ ናይ ትግራይን ሰራዊት ናይ ትግራይን ከድልዮ እንድዩ እሱ እንተዘይረኸበ ግን ገለት ናይ ተጋሩ ጀነራላት እንተወሓደ ንኤርትራ ዝፈልጡ ንሻዕብያ እውን ክፈልጡ ዝኽእሉ የድልይዎ ነይሮም ጻድቃን ምርካቡ ከምኡታት ድማ ሓደ ሓደ ጀነራላት ምርካቡ ድማ ከም ሓደ ዓብይ ነቲ ክገብሮ እንድሕር ኮይኑ ዓቕሚ ኣለዎ ማለት ኣይኮነ ክገብሮ እንተኮይኑ ግን ክሕግዞ ዝኽእል ነገር ከምዚኦም ዓይነት ሰባት የድልይዎ ነይሮም እዮም ዝብሉ ክኢላታት ኣማኸርትናቱ ድም ዋላ ነቲ ናይ ኣቢ ናይ ኩናት ፕላናት ዝትንትኑ ሰባት ዝብልዎ እዩ ስለዚ ጻድቃን ነታ ቦታት እያ ተላቢሱ ኣሎ እንተኾነ ኣብዚያ እታ ዘረባ ኣመና ስለ ዝበዝሐት ኣነ ደስ ዝበለትኒ ኣብ ኢትዮጵያውያን ናይ ብዙሕ ኢትዮጵያዊ ድምፂ ነዚያ ትመስል የቀይ ባህር የባህር በር ጉዳይ አንድ ስቴት ከፍ ማለት አለበት አስ ቦሪንግ ነው አሁን የኢትዮጵያ የባህር በር ጉዳይ ይገባታል ሁሉ ቀን ኢቲቪ ላይ ሁሉ ቀን ፋና ላይ ሁሉ ቀን አስ ቦሪንግ ሰለቸን ሞቦን የሆነ ነገር ማድረግ አለበት በተግባር የሚጠነቅ የሚጨበ ነገር ማድረግ አለበት በባህር በሌላ ነገር ጠባ ቴሌቪዥን ላይ ያወራል አጀንዳውን እያጨቀየን ነው አጀንዳውን እያበላሸ ነው ኣሰልቺኹምና ኢልዎም ከም ትሪእዎ ዘለኹም ንጎም ሸትን ባሕሪ ይግባአና ይፍትሓና ገለመለ ምባል ማራ መሰልቸው እዩ ገለ ነገር ተለኩም ግበሩ እንተዘየለ ድማ ኩሒንኩም ማስገሩ እዩ ዝብሎም ዘሎ ሕጂ ከም ዶኩመንት ድማ ኣብዚ ገይሮም ኣለዉ እቲ ዘረባ ንዑ ኣሰልቺና ዝብሎ ዘሎ እንታይ እዩ ቀጥሎ የሚጠቀመው ደግሞ ቀጥሎ ያለ ሚል ግን ይፈልጋል የሰጣው ውሳኔ ኢትዮጵያን የቀይ ባህር አክሰስ የሰጣው ውሳኔ ማን ወሰነው ካቢኔው ይሆናል ብለን የካቢኔውን ዶክመንት ብናገላብጥ የለም ካቢኔ ልማትም ባህር በርም እናሳካለን ባንዳነት አይኑን በጨው ታጥቦ አደባባይ ይወጣና ባህር በር እንዳናገኝ ልማት እንዳይመጣ ለማድረግ እየሰራብን ካለው ጠላት ጋር ወግነው ኢትዮጵያን የማፈራረስ ተልዕኮ ተቀብለው እየሰሩ ያሉ የዘመኑ ባንዳዎች አሉ እንኳን አሰብ ቀተው እነሱም ህጋዊ በሆነ መንገድ አይደለም ሄዱት ስለዚህ ከም ትሪእዎ ዘለኹም እቲ ዘረባ ብመራሕቲ ደረጃ ክንምንታይ ከም ዝተዘርበሉን ከም ዝተፈከረሉን ክሳብ ሕጂ ድማ ዝኾነ ይኹን ውሳነ ክገብሩ ኣይከኣሉን ጥራይ ደይኮኑስ እቲ ዘለዎም ኩነታት መሊሱ ትስቁልቁል ዝበለ ምዃኑ ኢና ንርኢ ዘለና ስለዚ ሓደ ነገር ጥራዩ ኣብዚ እዋን ዝዝረአ ዘሎ እቲ ጉዳይ እቲ ናበይ ገፁ ክኸይድ ይኽእል እዚ ድማ ብዓቢ ደረጃ ምስ ምንታይ ዘተሓሓዝ ኣለዎ እዮም ዝብሉ ዘለዉ ብልፅግና እንታይ ክገብር ይኽእል ናበይ ክኸይድ ይኽእል ምስ ኩናት ናይ ኢራን ብዙ ዘተሓሓዝ ኣለዎ ምክንያቱ እቲ ስፖንሰር ናቶም እቲ ቀንዲ ነቲ ኩነታት ዝምክምውል ዝግባእ ብገንዘብ ጥራይ ዘይኮነ በፅዋር ጥራይ ዘይኮነ ዲፕሎማቲካል ካቨር ክገብር ዝኽእል ንኩሉ ሽፋን ክህብ ዝኽእል ፋይናንሲየር ንካልእ ኦርጋናይዝ ክገብር ዝኽእል ድማ ከም ትሪእዎ ዘለኹም ብተደጋጋሚ ኢማራት እዩ ነይሩ ኢማራት ድማ ይሰልጠ የለን እቲ ጉዳይ ንዑ ከፊእዎ ኣሎ ስለዚ ከም ንሪኦ ዘለና ንሳቶም ነዛ ጉዳይ እዚኣ በዛ ሕጂ ዝገበራ ኢንተርቪው እንተሪኢኹማ በዛ ኢንተርቪው ሕጂ ዝገበራ ተመሊሳ ከም ዘላ ታርስቲ እቲ ኣጀንዳ ክገድፋ ከም ዘይደሊ ዘሎን ኣትሪሩ ኤርትራ ወይ ገለ ክብል ኣይደልን እዩ ዘሎ ስለዘይተዋፅኦ ሓደጋ ስለ ዘለዎ ግን እቲ ኣጀንዳ ኣላ ንግዚኡ ቁሩብ ኣዝሊቕና ኣለና ነታ ጉዳይ ቁሩብ ትለይ ገዲፍና ኣለና ግን ኣላ ኣብታ ቦታ ክምለሳ ኢና ዝብል ጠመተ ኢና ንርኢ ዘለና ስለዚ ኣጋይን ዲስ should not be ዛርእሲ እዚ ብቐሊሉ ክግደፍ ዝኽእል ወይ እውን ተሰጊሩ ክኸይድ ዝኽእል ጌርና ክንወስዶ የብልና ናው እቲ ናይ ሪጅናል ዳይናሚክስ ናይ ቀርኒ ኣፍሪካ ናይ ዓረብ ከንታይ ይመስል ንሱ ኣተሓሒዝካ ክትሪኦ ኣለካ ኣብዚ ንኺድ Israel's preliminary round of talks have concluded in Washington. It needs to be waited as to what, of course, is the outcome of these talks. Saudi Arabia is demanding for the United States to stop the blockade of the Strait of Hormuz and return to the negotiating table. There are fears that the US President Donald Trump's move could lead Iran to disrupt other shipping routes as well, including the Red Sea corridor. Saudi Arabia has suffered massive losses, not just militarily, but also economically during the... ሕጂ እንታይ እዩ እዚ ለንቀነ ተገይሩ ዘሎ ብሎኬድ ሳዑዲ ዓረብ ከም ዘይትደልዮ ዘላን ገለ ነገር ክውገደሉ ዝኽእል መንገዲ ክህሉ ከም ዘለዎን ምክንያቱ ቀንዲ ዘፍርሖም ዘሎ ንሶም እቲ ከምቲ ዓንተ በዝበልኩኹም ቀይሕ ባሕሪ ሑቲ ክዓፅዎ ከም ዝኽእሉን ኣሜሪካ ድማ ንክትከፍቶ ዓቕሚ ከም ዘይብላ ስለ ዝፈልጡ ዘለዉ ብዝተኻለ መንገዲ ነዚ ዝግበር ዘሎ ሕጂ ዝግበር ዘሎ ጥንቃቐ ክግበረሉ ከም ዘለዎ ዋላ እኳ ብዙሕ ተሃሪማ እንተላ ስዑድ ዓረብ ነቲ ዘለዎ ኩነታት ነቲ ዝተሃረመቶ ፓይፕላይን ካብ ምብራቕ ናይቲ ሃገር ናብ ምዕራብ ናብ ቀይ ባሕሪ ዝኸይድ መስኖ ደጊማ ነቲ ፓይፕላይን ከም ብሓድሽ የዕርያ ዝወረደ እንተወረደ ኣነ ክቕፅል እያ ትብል ዘላ ንዶናልድ ትራምፕ ድማ
ቅድሚ ሕጂ ዝገበርካ ጌጋታት ያኽለካ ፕሊዝ ሕጂ ተወሳኺ ፀገም ወይ ከዓ ቅስቀሳ ይትፍጠር ይብልዎ ኣለዉ ምክንያቱ ንዓና ዘዋፅኣና ጉዳይ ኣይኮነን እዚ ጉዳይ ዝብ ይብሎ እዚ ኸ እንታይ ዘርእየካ ስዑዲ ካብዚ ኩነታት እዚ ክሳብ ሕጂ ዝወረዳ ክሳራታት ኩሉ ሪኣቶላ ብዙሕ ክሳራታት ወሪድዋ ኣሎ ናይ እቲ አልጁበይል ዝበሃል ናይ ፔትሮኬሚካል ኮምፕሌክስ ናቶም ተሃሪሙ ናይ ነዳዲ ቦታ ናቶም ተሃሪሙ ኣብ ሓያለ ቦታታት ተሃሪሞም እዮም ኣይተሃረሙን ኣይኮኑን ግን እቲ ዋጋ ከኽፍሎም ዝኽእል ካብዚ ንላዕሊ ክኸውን ከም ዝኽእል ተረዲዎም ኣሎ ስለዚ እቲ ዝገብርዎ ዘለዉ ናይ ቁጠባ ናይ ካልእ ኣካይዳ ሓደጋ ከይወረዶ ከሎ መጃኻ ነዛ ሕጂ ትገብራ ዘላ ብሎኬት ግደፋ ምክንያቱ ኢራን ግብረ መልሲ ብክልተ መንገዲ ክትበና ስለ ትኽእል ዝብል ፍርህ ናይ ስዑዲ chemical complex. It is the heart of the kingdom's downstream energy sector and home to multi-billion-dollar ventures. On the 28th of March, an Iranian missile attack wounded at least about 10 US service members and damaged several US refueling aircraft at Prince Sultan Air Base in Saudi Arabia. A week ago, on the 19th of March, oil giant Saudi Aramco's Samref refinery in the Red Sea. So زي كل تري وزلهم أبسط عليه وانا سعود عرب زت حرم التويز نقدر زلوا جن اتأكد داس انتايو أبزو وانا زي حدا نقدر كن جنزب كن كلا لنا سعود عرب ولا ون بزح سارة وريد وان تلو ندادنا تا بخبور بداب الواقع شيء زلا سلازي بداب الواقع سلت شيء زلا بستخال من قدي كابز حج زلونا مفتح جزء خيط كوينات يتدل زلا سب حج استخايده إيران تدقي معه إيران كتسعر جنا يدلينهم زلوان ناس سعودية جم جمناته إيران كتسعر يدلينهم زلوا مهنياتهم ካብ ኢራን ንላዕሊ ንዓታቶም እስራኤል ስቃት ከም ዝኾነ ይፈልጡ እዮም ኣብዚ እዋን እዚ ነተንያሁ ተዛዕበየ ስቃት ይን ሃገራት ዓረብ ቀጠርን ስዑድያን ድማ ነዛ ነገር እዚኣ ሒዞም ኣለዉ ኢማራት ካብ ብግምጣሉ ኣነ ብዙሕ ተሃሪመ ስለ ዘለኹ ብዙሕ ተዳኺመ ስለ ዘለኹ ናይ ግድን ክምለስ ኣሉ ንኣብነት ለንቀነ ዝወፀ ሪፖርት ብዛዕባ ዱባይ ክነግረኩም ሓደ ካብቲ ዳመጅ ናይ ኢማራት ድማ ካብዚ ዝብገስ Until recently, the Gulf and Dubai in particular was a natural place for wealthy investors to park their money. It offers low taxes, easy access to global markets, and has long been seen as a stable bridge between Europe and Asia. But the Iran crisis has shaken confidence in security across the region, and many investors are now diverting wealth into Asia's financial hubs, like here in Singapore, instead. Singapore's deep. Exactly. Come through was a long ganzab kap Dubai tabagisu. Nay Dubai nay haptamat bota ሃብቲ ናይ ገንዘብ ካብ ዱባይ ተበጊሱ ናብ ሲንጋፖር ገጹ ይኸይድ ከም ዘሎን ካልእ ዓብ ክፋል ድማ ናብ ስዊስ ገጹ ይመጽእ ስለ ዘሎ ኣነ ካብ ስዊስ ስለ ዘለኹ እቲ ነገር እቲ ደስ ዝብለኒ ምክንያቱ ሃገር ተቐመጠላ ዘለኻ ዓዲ ክትረብሕ ከላ እውን ትሕጎስ ስለ ዝኾንካ ማንም ሰብ ከም እዩ እቲ ትኸት ነብረሉ ዘለኻ ዓዲ ረብሓ ክረክብ ኣይፀልን እየ ገንዘቡ ሒዙ ዝመጽእ ሃብታም ኣብ ስዊስ ዘሎ ደስ ይብለኒ ካልእቲ ሃገረይ ስለ ዝኾነ ብዝኾነ ካብ ስዑድያ እቲ ገንዘብ እቲ ኮንፊደንስ ኣብ ኢማራት ዝነበረ እናጎደለ ገንዘብ ካብ ኣይወፅ ኣሎ እዚ ንኢማራት ሓደ ካብቲ ዝዓበየ መቕፃዕቲ ክኾኖም ዝኽእል ዝበሃል እዩ ስለዚ እቲ ሃብቲ ካብኣቶም ይወፅእ ናብዚኣቶም ይመፅእ ኣሎ so what does this mean ንመለስ ሓንቲ ነገር ከሪአኩም እየ ነዚኣ ከተሓዘልኩም እየ ምስ ከባቢና ስለተሓሓዝ UAE absolutely rejects any regional order in which Saudi Arabia takes the lead. The UAE is well aware that in the aftermath of this war there's going to be a reconstructing of how this regional order looks like. There's going to be a redefining of the rules, of the etiquettes, of the power dynamics. Before, the smaller Gulf states, their entire foreign policy was built on containing Saudi Arabia. How do I make sure that the big brother doesn't bully me into positions that I don't want to take? How can I make sure that when I sit on that table with the Saudi Crown Prince Mohammed bin Salman, when I sit with the king before him, King Abdullah bin Abdulaziz Al Saud, how do I sit with these individuals as the head of the table? The smaller Gulf states, the reason they brought the American bases, and this is the question that was posed. እንታይ እዩ ዝብል ዘሎ እቲ ኩነታት ናቶም ናይዘን ሃገራት ኸሊጅ ብፍላይ ድማ ናይ ኢማራት ኣበርቲዕካ ክትሪኦ ከለኻ ኣገዳስነት ኣለዎ ንሱ ድማ እዘን ሃገራት ኸሊጅ ብፍላይ እቲ ኢማራት ዝበሃል ናይ ስዑድያ ሓይሊ ኣይዋሓጠሎም እዩ ስዑድያ ዝበሃል ብመሬት ክትሪኦ ከለኻ እዚዩ ዓብዩ ቀጠር ኢልካ ባሕሬን እሞ ዶት እዩ ኩዌት ገለ መለ እዚኦም ርሳዕ እዮም ዑማን ኤንድ ስዑድያ እንተን ሃገራት ዝበሃል ካልኣይ ድማ እቲ ኢማራት ዝበሃል ቁሩብ ድሓን ይሱ ስለዚ እዘን ሃገራት እዚኣተን ብፍላይ እቲ ኢማራት ስዑድያ ሓያል ትኾነሉ መድረክ ኣይደልይዎን እዮም ዘሎ ስዑድያ ሓያል ንኸይትኸውን ምስ ኣሜሪካ ኩሉ ዝከኣሎም ክገብሩ ክፍትን እዮም ምስ እስራኤል ኩሉ ዝከኣሎም ክገብሩ እዮም ምንታን ስዑድያ ዶሚኒያንት ፎርስ ክንኸይትኸውን ብግምጣሉ ብዙሓት ሃገራት ናይ ስዑድያ መርሕነት ድማ ይመርፁ ኣለዉ ምክንያቱ ስዑድያ ኣብ ዝኾነ ይኹን ናይ ኤክስፓንሽን ኣምቢሽንስ የብላ ናይ ምስፍሕፋሕ ሕልሚ የብላን ስትራቴጂ የብላን ኣብዚ ሕጂ ዝሓለፈ 6 ዓመት ድማ ብውሕዱ
محمد بن سلمان رقعت راي زلو زلاب كبابيو رقعت قربابتي ناب قطبا ناب شركناتن كخدو زخدو بر كويناتن ورا كويناتن مستنسو ناي قطبا مدب غير وزلو زواصو يكونن امسكالوت قربابتو تشراريخو ببيزنسن بقالن كعبي دلي جن رقعتن سلامن كم اكال نايتي قطبا ناتو غيري زي نيبرهود ناتو زغدسو سلو زخونه እዚ ድማ ኢማራት بعين ካሊእ بعين ፀገም እያ ትሪኦ ምክንያቱ ስዑድያ ርግኣት ተረኺቡ ክትብትብ እያ ጅትሪሎም ትገይ እስራኤልን ኢማራትን ክሳዕ ክንደይ ሓደ ዓይነት ምሕዝነት ኣለዎን ጥራይ ዘይኮነስ ክሳዕ ክንደይ ዝተተሓቋቐፋ ምዃነን ወላ ብሓሳብ ደረጃ ማለት እስራኤል ሰላም ኩሉ ይደልዩን እዮም ሰላም ተኮይኖም ከስፋፍዑ ይክእሉን እዮም ርግኣት እንተሎ ከስፋፍዑ ይክእሉን እዮም ዓባይ እስራኤል ትበሃል ክትፍፀም ኣይትኽእልን እያ ፈርዲኹኒ ስለዚ ኩናት ኩሉ ግዜ የድልዮም እዮም ኩናት ግድን ክህሉ ክኽእል ኣሎ ናይ እስራኤል ኩናት ምድላይ ድማ ንመን የርብሕ ንእስራኤል ጥራይ ኣይኮን ኣብ ኣሜሪካ ነቲ ኣፅዋር ዝሸይጥ ትካላት ኣዝዩ ኣገዳሲ እዩ ኩናት ክህሉ ኢልካ ጥራይ ብኣፍካ ነተን ኣዕረብ ከተሰንብደን ኣይትኽእልን ኢኻ ኩናት ብግብሪ ዝገብር ሃገር እስራኤል እንተለካ እተን ምክልኻል ናይ ኣሜሪካ ካምፓኒታትን ኮርፖሬሽንስ ነቲ መንግስቲ ናይ ኣሜሪካ ስለ ዝቆፃፀርዎ ኣፅዋር ንክሸይጥ ኩሉ ግዜ ከም ፖሊሲ ደረጃ ንኩናትን ወረ ኩናትን ይጉስጉሳ ማለት እዩ ስለዚ ከም ንሪኦ ዘለና እተን ሃገራት ኢማራት ድማ ነዚ ስዑድያ ዝበሃል ሓያል ኮይኑ ክቅፅል ስለ ዘይትደልዮ ኩሉ ግዜ ፀገም ክትፈጥር እያ ነቲ ኩነታት ናቱ ከተባእስ በዚ መንፅር ድማ እቲ ከባቢና ከም ትሪእዎ ዘለኹም ናይዘን ሃገራት ኣካይዳ ብዙሕ ሽግር ክፈጥር ከም ዝኽእልና ንርኢ ዘለና ናይ ክልቲአን ውድድር ድማ ፀገም ክፈጥረለን ነቲ ከባቢና ኣብቲ ውሽጠን ዘለዎን ፀገም ኣብ ከባቢአን ኣብ ንሓድሕደን ዘለዎን ፀገም ወላ ሸለል ኢልካ ክትሓልፎ ትኽእል ኢኻ እቲ ዝዓበየ ፀገም ኣብ ቀርኒ ኣፍሪካ ዝመፅእ ዘሎ ፀገም ኢና ንርኢ ዘለና እሞዚ ከምዚ እንድሕር ኮይኑ እንታይ እዩ ትዕጫ ናይዘን ሃገራት ኣብ ዘለና እንታይ ኢና ክንገብር ዘለና ንዝብል ድማ ያ ሽርክነታትካ ክትሕይል ክትክእል ኣለካ እተን ሓደጋ ዝስምዐን ዘለዉ ሃገራት ብከምዚ ዓይነት ፈተና ሓደጋ ዝስምዐን ሃገራት ሽርክነት ናተን ክዕብያ ክኽእል ኣለዎን ምትሕብባር ናተን ክዕብያ ክኽእል ኣለዎን ካልእ ኣማራፂ የለን ከም ኣካል ናቱ ሓንቲ ቪድዮ ነይራ ኣብዚ ብዛዕባ ናይ ሱዳን ሓንቲ ናይ ሱዳን ክወስኸልኩም ቢካዝ overall እቲ ዳይናሚክስ ምስ ሱዳን ዓበ ምትሕሓዝ ዘለዎ ስለ ዝኾነ where was that video check and find it እንተረኺበ ከም ፃልኩም ይድሓን ጉዳይ ናይ ሱዳን ኣብዚ ኣላ ሶሪ ስንረኣያ እዚኣ For now, as the civil war in Sudan rages on, the civilians in the North African country continue to bear the brunt of the worsening humanitarian situation on the ground. The UN says at least 700 civilians have lost their lives in drone strikes since the month of January. In its fourth year now, the war between Sudan's army and the paramilitary rapid support forces has displaced more than 11 million people. ሕጂ ኣብ ጉዳይ ናይ ሱዳን መመሊሱ እናበኣሰይ ዝኸይድ ዘሎ ጥሜትን ደርቅን ሽግርን ኣብ ሱዳን ድማ እናዓበየ ይኸይድ ኣሎ እንተኾነ እቲ ናይ ሱዳን ሽግር ኩሉ ግዜ ናራቲቭ ክቕየረሉ እዩ ዝምረፅ ንስኻ እንታይ እዩ ኣብ ሱዳን ዘሎ ሽግር ብትክክል ክግለፅ ኣይደልይዎን እዮም ዘለዉ እዚኣ ትሪእዋ ዘለዎም ቻርቲ ኩሉ ግዜ ክዝክርዋ ኣለኩም ኣብ ልዕሊ ኢማራት መን ኣሎ ትሪእዎ ኣለኹም ኣብ ላዕሊ እስራኤል እዩ ዘሎ so there is always this hidden ናይ እስራኤል ኢድ እቲ ኢማራት ዝበሃል ንጉዳይ ናይ ሱዳን ብክንደይ ሕልኽላኻት ሒዝዎ ኣሎ ሓደ እቲ ወታደራዊ ጨናፍር ኣርምድ ዊንግ ፎር ዩኤኢ ወታደራት ኮይኖም ንወታደራዊ ዓቕምናታ ክሕይሉ ዝኽእሉ ሕሜት እቲ ሽም ናይቲ ዝዋጋእ ሓይሊ እዩ ኣብ ድሕሪኡ ግን መን ኣሎ ደቡብ ሱዳን ኣሎ ሊብያ ኣሎ ኣብሎ ጫድ ኣሎ ከምኡውን ሰንትራል ኣፍሪካን ሪፐብሊክ ብምሎም እዚኦም ኣብቲ ወታደራዊ ክንፊ ዝሳተፉ ዘለዉ እዮም ኣብቲ ፖለቲካዊ ሲቪላዊ መንግስቲ ንምግባር ዝበሃል ድማ እዚ ናይ ፕራይም ሚኒስተር ዝነበረ ሓመዶክ ዝበሃል ንሱ ኮንፈረንሳትን ካልእ እናገበረ ኢማራት ንሲቪላዊ መንግስቲ ከም ትድግፍ ሽፋን ይፈጥር ማለት እዩ ስለዚ ንሕሜት ብወታደራዊ መንገዲ ክገብሩ ከለዉ ሲቪላዊ መንግስቲ ኢና ንደሊ ክብሉ ከለዉ ድማ ነቲ ሲቪላዊ መንግስቲ ዝበሃል ዘሎ እዚ ሓመዶክ ኢማራት እያ ትዝውሮ ስለዚ ብክልቲኡ እያ ትፃወት ዘላ ኢማራት ነቲ ዓለም ናብ ሲቪላዊ መንግስቲ ክሰጋገሩ ኣለዎም ክትብል ከላ ነቲ ሲቪላዊ መንግስቲ ዝበሃል ዘሎ ሳያ ትቆፃፀሩ ክኸውን ዝበሃል ኣብ ሎንዶን ዝግበር ኮንፈረንስ እዩ ኣብ ኣሜሪካ ዝግበር ድዩ ኣብ በርሊን ዝግበር ድዩ ኩሉ ግዜ ናቶም ኣለዎ ኣብ ሚድያ እንተመፂኻ እዚ ስካይ ኒውስ ዝበሃል ከምኡ ድማ እቲ ዩኤኢ ትሮልስ ዝበሃሉ ብሕቡእ ገጾም ዘይረኣዩ ብብዝሒ ዝፅሕፉ ጋዜጠኛታት ናይ ግብፂ ብብዝሒ ሚድያታት ናይ ግብፂ ኣሎ ኣብ ሚድያታት ናይ ዓረብ ኣሎ ሚድያታት ናይ እንግሊሽ ኣሎ ነቲ ጉዳይ ናይ ሱዳን ኩሉ ግዜ ኣብ መንጎ ክልተ ጀነራላት ውግእ ከም ዘሎ ዝገብሩ ማለት እዩ ካልእ ድማ እቲ ቲንክ ታንክ ዝበሃሉ ዓበይቲ ኣርቲክል ዝፅሕፉ ብዩኤኢ ፋንድ ዝኾኑ ከምኡ ሪሰርች ንገለመለ ዝበሃሉ ብከምዚ መንገዲ ነቲ ጉዳይ ናይ ሱዳን
أزيو كبيت كم زخون حلخلاخ كم زلوان غيرهم الله أزيد مايو أب كبابينا تينا إمارات أستوات ويونا كايدا عبي فرهز فتر نخالو تحقرات مالتيو that's why دما أب كبابينا حقرات نتينا إمارات كايدا كم سقات كريوان كفر هون زقبرهم زلو نسيو معناته أزنا جرزي بقوليلو نابيك خيط كم زغلن تاي كم زغلن درس لزلنا إمارات أبزو كينات جزء كازلو بإيران بزع تهرم على بزع شجري وردالو جن ستيل بس إسرائيل زلوا محزنات مليش كعبي معناته السعودية كم زبلكم تناكو بو من قد كركرات رئيس للدلزلة من أبتكارتا نفسهم كريوا خلوا نعتاتهم أزيد شقيت هجري زد السعودية تري واللهم أبكرنا أفريقيا لما السودان تفلت ويوم كنت قاليو إيرترا تري واللهم إثيوبيا كنت قاليو سلزي ساتهم تشقيت عدهم حيسكا عابت تعواتنا بوليتيكا كونيوم زليزلو للعامم للكل صمام كواسويم زليزلو that's why دما تحل مؤمن قهدومن قهدن أبزح قريش الدماء تزلو بعفشة حزب السودان دما أمونغو تخافالنا يدخل الشكر كوين له بلتقنا دما أبتسقينا السودان انتهي ترايز أو تهلو تري والله لذي كل زنري يزلنا ني قداينا السودان مسكرنا أفريقيا تحسكا كتريال لك مسكونتاتنا مع كلاي مبرار أتحسكا كتريال لك بزحنا قراد دما استحا حزلو كابز كاتيلنا إيرترا لنكنا زقبرتو بلتقنا بخميري والله strategic weight and even subtle diplomatic shifts can reshape regional dynamics. A new development is drawing quiet but serious attention. Recent high-level engagements between Egypt and Eritrea are raising an important question. Is this simply routine cooperation, or part of a broader realignment in one of the world's most sensitive geopolitical corridors? And as these discussions unfold, what could they mean for the balance of influence across the region, and for Ethiopia's long-term strategic position? According to emerging reports tied to recent diplomatic engagements, Egypt and Eritrea have intensified their cooperation through a new set of discussions and understandings that span economic, security, and هجي كم تريو زلهم أزي منغو إيرتران قبتن زقبر زلو نبلتقنا حدا كابتي زبيق زفرهم نقرن طولو نسيو أزي بتعمي دفرهم نعطاتو and understandably ونياتو إيرترا مور حيلك تركب كلا مور دقف تركب كلا مور استراتيجيكاوي مشارخ تركب كلا سكاتي دفترو له by the way إيرترا ببزح من قدي صبوغ زخون الشفاء من قص أساس لتقبر زي لا نعطاتهم ترى يكون بزحت كالو تكون يسنبدو مالي أبزون حنتي بوستري ينيري سلمتها يوم بزحت هجراتنا بإيرترا قصهم زوح زلو زبل ونياتو لنكنه there was this let me get it for you إيرترا ناي كندا لأخونا بإيرترا يعطيكم زلو زقل حبري تارينا نيرنا سلازي كلاتهم زياتهم نعطاتهم شجر يوم دفتروا لهم زلو إذا شجر زي دما صغير كك سجر زغلا يكون نابزلاتكم دحر قربت لي أمريكا ونبتبوتان تمسياسي كنقرم يبلاني يمزولو زلو سلازي ناي كندا أمباسادر أب كينيا مس أمباسادر بين الرسوم زقبروز نبرة ركبات كمون مس أمباسادر بينيام قرماي زقبروز نبرة ركبات نبي إيرترا قصو خيط كم زخونة قليسلو traveling to Asmara this week to put Canada-Eritrea relations on a more solid footing and to look for mutually beneficial partnerships thanks to Bayan Rusum and Binyam Berhe for their support. سلازي انتهي زبل زلو زي أمباسادر زي نبي إيرترا كيدا مس إيرترا زلنا زمدنا أبصبق درجة كبصحية مخنياتو مارك كارني نشومنت عمت قدمي زنبره بمحضار مس تشاينا متهللاق ترايد مرت نيرو كل قديفو مس تشاينا سلاماو من قد ترايد كونس عابي شركنا نايكو طبخ قبر كم زدلي اب امريكا تسقع كم خدا يواصن يلو اجرما ببوزع من قد مسندون كم بزح التفنان يروم مسندون دبلوماسياو زمدنا فتيرلو اذا امباسادر دما كومتري والله مسير ترا زنبرنا دراماتات نحو قديفنا مسير ترا صبغ زخونه زمدنا اب دلدل زخونه مسرات نخبقس كنقبرنا يبللو ابز حلفه نا اوروبا سبيشال انفوي متيانيرا كل زاب قرن افريقيا كزارب لكم صنعكو بمولو زفطرو ነገር እንተሎ ኮይኑ ታይብለክ ማሎ ሃገራት ረብሓናተን ኣብ ኣሜሪካ ክጽበዩ ይክላኔ ረብሓናተን ባዕለን ከውሕሳለውን ስለዚህ ምስ ኤርትራ ቀጥታዊ ዝርርብ ምግባር ኣዝዩ ኣገዳሲ ዝብል ዘረባ ከም ቴማ ናዕበየ ይኸይዳሎ እንታይ ኢሉ ነይሩ ካሜሮን ሃድሰን ዝበሃል ናይ ቀርን ኣፍሪካ ብዙሕ ዝፅሕፍ እዩ the diplomatic stampede to Eritrea is continuing. I anticipate that ናይ ኣሜሪካ ባዕሉ ታገይር ወሎ ቲ ማሳት ብሎስ ማለት እዩ ከምኡውን assistant secretariat won't be far behind in Asmara given the Trump administration's preference for cheap tactical gains over sustained strategic advances. Now እዚ ካሜሮን ሃድሰን ዝበሃል ፀላኢ ናይ ኤርትራ እዩ ናይ ኤርትራ ዝፈትዋ ኣይኮነን ግን ኣብዚ ዋን እዚ ናይ ኤርትራ ክፈትዋ ጀሚሩ ኣሎ ይፈትዋ ክብል ግን
ጽልየም ጻልካዩ ስለምታይ ኤርትራ ፈትዋ ጀሚሩ ላኔ ካተሮ ስለዝኾንኩ ኤርትራ ኣብ ጉዳይ ሱዳን ትገብሮ ንሱ ንመንግስቲ ሱዳንን ህዝቢ ሱዳንን ይዝድግፍ ኤርትራ ድማ ታእንኮ ኣብ ጉዳይ ናይ ሱዳን ኣወንታዊ ኣስተዋፅኦ ትገብር ዘላ ኢሉ እዩ ዝኣምን that's why ኤርትራ በብዙሕ ዝጸልዋ ዝነበሩ ንመንግስቲ ኤርትራ ንኤርትራን ክፈትዋ ይግደዱ ኣለዉ ምክንያቱ እቲ ኣብ ሱዳን ዝግበር ዘሎ ብቐረባ ዝከታተልዎ ዘለዉ ኤርትራ ሃናፅ ተራ ልዕሊ ማንም ኣብቲ ዞባ ዘሎ ስለትገብር ዘላ ከይፈተው ንኤርትራ ብካልእ በብዙሕ መንገዲ ጽልዋ ተባሂሎም ተማሂሮም እንዲኦም ንዑ ገዲፎም ኤርትራ ትክክለኛ መንገዲ ትኽተል ዘላ እያ ዝብሉ ካልኣይ እውን ምስ ህዝቢ ትግራይ ዝደናገፁ ዝነበሩ እውን እንተኾኑ ሎሚ ገሊኦም ናብ ብልፅግና ክወጥቁ ከለዉ ግን ብልፅግና ድማ ነተጋሩ ይቆፅዖም ከም ዘሎ ስለ ዝርዩ ዘለዉ ኤርትራ ድማ ኣብ ደገ ክትከፍተሎም ዝነበራ ፅሊ ገዲፋ ናብ ፅምታት እያ ሰላም ክትገብር ስለትፍትን ዘላ ኣገይን ኣብዚ እውን ኤርትራ ንክፈትዋ ይግደዱ ኣለዉ ብቀይሕ ባሕሪ ድሕሪ ከይድካ ድማ ተመሳሳሊ ከምኡ ስለዚ ንኤርትራ ማዕረ ክንደይ መናድቕ ናይ ፅልኡ ዝነበሮም ንዑ ክፈትሕዎ ይግደዱ ኣለዉ እቲ ኩነታት ድማ ይደፋፍኦም ኣሎ ስለዚ እዚ እውን እንተኾነ ንሪኦ ዘለና ኣዝዩ ኣገዳሲ ምዕባለ እዩ ኣተሓሒዝካ ድማ ክትሪኦ ኣለካ ናው let's go back to Egypt ምስ ግብፂ ዝግበር ዘሎ ካብ ካልኦት ፍልይ ብዝበለ ኣገዳስነት ዘለዎ እዩ ካልእ ፀብፃብ እውን ሚኒስትሪ ሓበሬታ ሃገር ኤርትራ ኣቶ የማነ ገብረ መስቀል ፖስት ዝገብሮ እውን ነይሩ ስለዚ ሄድ ኦፍ ናይ ቁጠባዊ ኣማኻሪ ናይ ኤርትራ ከምኡ ናይ ኢንዱስትሪ ሓላፊ ኣቶ ነስርዲን ሳልሕ ዝመርሖ ናብ ስዑድያ ናብ ግብፂ ከይዶም ከም ዝነበሩ ካልኦት እውን ልኡኽ ካልኦት እውን ነይሮም እዮም ኣብኡ in the meeting with the Minister of Industry Mr. Khalid Hashim ናይ ንግዲ ሓላፊ ማለት እዩ ናይ ኢንዱስትሪ ሓላፊ the discussion centered in industrial best practices and nurturing the robust sectoral ties between the two ስለዚ ከመይ ጌርካ ኢንዱስትሪ ናይ ኤርትራ ክተስፍሖ ትኽእል ካልእ ድማ ከመይ ጌርካ ካልእ ኣብ ተፈላለየ ፅላታት ናይ ኤርትራ ንምዕባይ ካብ ግብፂ እንታይ ክመሃሩ ይኽእሉ ካልእ ኣገዳሲ the delegation also met with the head of Central Bank and National Bank of Egypt respectively on cooperation in banking facilities this is also very very crucial ምስ Central Bank ናይ ማእከላይ ባንክ ናይ ስዑዲ ናይ ግብፅን ከምኡ ድማ ናሽናል ባንክ ኦፍ ኢጅፕት ምሶም ተራኺቦምን ከመይ ጌርካ ኣብ ናይ ባንኪንግ ሴክተርስ ምትሕብባር ክትገብር ትኽእል with the authorities of the Egyptian commercial services እውን ተራኺቦም ኣለዉ on enhancing the bilateral trade in commodities produced in both countries and with senior officials in the future of Egypt's government authority that focused on industrial and other developmental tasks. Eritrea's delegation is scheduled to meet tomorrow with the Minister of Kabaqotilun, Miskalot scheduled to meet Minister of Transport, the Minister of Electricity, and the Minister of Agriculture when Misatom Kragab Akam Zone, Akamon Misnai Medhanit Takalat and Krahab comes on as in Garzella. Zine Hakatas Fazabi. We need more practical steps. Ertra, suppose Honak Aumaloa, Abzuhulu, Hamfishfish Night Zoba, Subuk what's Atolla. suppose ሆነ አላያንስስ ሒዛ ኩሉ ዝቃፀል ዘሎ ሰጊራት ላ ክነብል ከለና ናብ ቁጠባ ክቕየረሉ ድማ ህዝቢ ይደሊ እዚ ነገር እዚ ናብ ቁጠባ ክቕየር ክኽላሎ የስ ፋይናንሻል ሴክተር ናትና ዓብ ለውጢ የድልየሎ ካብ ካልኦት ድማ ክንመሃር ክንክላለና ኩሉ ነገር ባዕልና ክንገብሮ ይንኽእል ኢና ምስ ካልኦት ክንሻረኽ ከለና ቤስት ፕራክቲስስ ፓርትነርሽፕስ ኮኦፐሬሽንስ ክግበር ክኽላሎ ናዋየ ግብፃውያን ብብዙሕ መንገዲ መሻርክትና እዮም ግን ኣብቲ ንደልዮ ዝለዓለ ደረጃ ከብፅሑና ዝኽእሉ ይኮኑን ዝያዳ እቲ ንደልዮ ምስ በዓል ቻይና ዝግበር እውን ኣገዳስነት ኣሎ ግን ምስ ስዑድያ ገለ ክፋል ምስ ብዙሕ ኦፕሽንስ ክህልወና ኣሎ ምስ ግብፂ ኣገዳሲ ንዓና ምክንያቱ ግብፂ ሕስር ዝበለ ሃገር ኢና ባና ድማ ካብ ኣፍሪካ ሃገር ስለ ዝኾነ ኩነታት ናይ ኣፍሪካ ብቐረባ ክንረኽቦ ንኽእል ብዙሕ ነገራት ድማ ሕሱራት እዮም ስለዚ ናይ ሕርሻ ኣዝዮም ዕቡላት እዮም በዛ ኒል ጥራይ ሓደ ውሕጅ ዝሓልፎ ኣብ ኣፍሪካ ዝበፅሐ ኣፍራይነት ዘለዎም እዮም ኣብ ሕርሻ ስለዚ ምስ ዲጋታት ዘለና ካብኣቶም ብዙሕ ክንመሃሮ ንኽእል ኣለና ኣብ ህንፃ ክሕግዙና ይኽእሉ እዮም ኣብ ብዙሕ ነገራት ኣብ ባንኪንግ ሴክተርስ ምዕቡላት እዮም ስለዚ ካብኣቶም እውን ብሕስር ዝበለ ካብ ካልኦት ክትረኽቦ ዘይትኽእል እውን ክትረክብ ትኽእል ኢኻ ስለዚ እዚ ፍረናቱ ክርኢ ኣነ ካብ ልበየ ዝምሕፀን እዚ ድማ መርዲኡ ነቶም ካልኦት ሃገራት ሕጂ ንዓና ከምዚ ዝበለ ፅቡቕ ዝኾነ ውፅኢት ክንርኢ ከለና ተስፋ ክበና ከሎ ንኢትዮጵያውያን ግን ግብፂ ምስ ኤርትራ ኣብዚ ሕጂ ክትሳተፍ ከላ ዝዓበየ መርድእ ኮይኑ ዝስምዖም ስለምንታይ ኤርትራ ዓብይ ፖለቲካዊ ድጋፍ ክትረክብ እያ ግብፂ ንኤርትራ ልኡላዊት ሃገር ክትከውን ሓያል ክትከውን ኣፀቢቑ እዩ ዘገድሶም ኢትዮጵያውያን ድማ ይፈልጥዎ እዮም
نزيا نجار زيا فلتويا سلازي نيتيوبياويان دقاس ليت كم زي هلوهم كنقبر نخل بقبس تراي مس سعودية أنت تشاركنا تحت it's okay بلو مس تشاينا it's okay بس قبس خون كله لكن أمانة يتحمم سلازي أبزيا نجار زيا هون سلايخ حد زي كل زي كحملنا نزلي بلا تحممهم زمدنا زيا مغنياتو نايرترا ناتنتل ولا ونتن على كالوت حجرات بفلوي نقبس يا قد سمي نسعودية ون يا قد سمي مغنياتو إثيوبيا نبرتنا إمارات مهانا سلو دفلتو أنت بعد تشاينا جن they're indifferent إثيوبيان إيرتران كلت يوم ناتهم ربح زلهم يوم نخلت يوم لما ببناتهم يوم زريوم برقص لولا ونتن جزءتها واحد نتن ناي حجرات نجبسي ني تشاينا عزيزة قد ساعة أنا يتنبع على قدها ناي تايوان زبال سلزلو سلزلنا بعد إيرترا أبيو إنزل لهم ترى دما أنا عايز يتريوني كل بخلو كل خلنا إيرترا تقبل زلا دبلوماسية وقعزو نعنا تسفى زبن أنا بحكي نسأل اعتناد ما زبهرريو كقص لنا مليسك سجمالنا دما ناي وتر تمنيتنا أبزيا حنت زرباني راسك كل جزء إثيوبياويان كزاربوا لا خلوا سمع الله اسكز يسمعوا فتزت سأل إني الكات حسبوا مسرة تأيو كما يجي رأي إسرائيل نيرترا ناي لأن حركة خطولا خيلا إسرائيل كعا أي من إيرترا كعا ني إسرائيل أو فتنا كيف بحر سلام ناي مرققات حبيرا ختصر عندها خالات من تاكم صلاحيت التريقة تاين حبيرا خلازي كعلا زول حتى عيون نخالتون حبي حتى يمو كمي خاطريو ولا أنا يموجود أنت نبرن عقدت إزغون تحت حزي كاوس كنجمر أنت يتمل عليو تاي حبيرا كي خلاص جبرن أو كلام زنبرن تاني يروون حزون صوت سلزلون تخوينون بقولوا أصبح بينا خن اليوم ولا لخو بزيدن جمر هو صبو تي حساب تي مبكسيس متزبل كيو أبي إثيوبيا زولو إمباسنا إسرائيل إيرتراس قاتنا إياه إلو بمجلاس ولا ريفرنس كونهم كترخ بعد تخن كابقال إلو أنت تسمعوا نتي سب سلمتاي نتزرب على الإلنايو أردو نفعلي بتحال وجن إسرائيل أب كباب باسيرا ناي رادار ناي زخنة نتخباب تقع صاروا بوتا خمزلوا أبدا هلاكون أب حدا بوتا بزخنة كمزلوا ينقري أوفيشال زي كونه بزربا بتخال نقدر كتري خلها جن تي بدق السبزريو كأني إسرائيلن إيرتران صبوا زخنة زمدنا خمسة بلاني زري كم زي مثالي إسياس عفور كم سحالة في كلمة قبل كله زي قبل زلوا فرنسا إسرائيل إمارات إين سلمتا إمارات إلي زقل سالو هتي إسرائيلس حانت خابتن زي قبل زلوا أنصار إسرائيل أنصار إيرترا مخانني قليسو هتي أمباسادرون سقاتنا إيرترا إلي قليسو هتي تعالى زحقوا وإل كابر لتحيزهم أنصار سيرونتن حسينتن داولو زمصو هتي متكلاوي مرقص ناي حزباو جنبار كاب قدلت حيسكا بدحر إزغاد سألن إيو آيك ساب ناس امنتي نيرو كيبلو دحر ناس امنت انتقنون إسياس أباز حلف نايمود أتا قالمت يقص زقيو رازلوا إسرائيل انقلن إيو إلو إجي كاب آياتا بقيسا زن سخا كوم يكون انت حكي زبل كم زي مستيرز فولتوز مصلو دقفت ناي سرعة اللون اليوم أوكي تماغوتو أمسوتي سنفتك هاوزخاني چبتي وكاني ريفرنس زلوغو موجودكم أمسو أقول حق زخانة سب جوجل جير خروج وزخل حبريتها جن إيرترا مس إسرائيل أبصبغ زمدنا خمسة تخيط وكراس بمتكل بمركزي أنصار ناي إسرائيل كم تخيط حبريتها تركب مرات تي ناي مزارع بخوان ناي لشيرز جوور كان تمسي خالي كابوخن بتس نخيط صبا هجي بتني يوم تدع خيدنا إذا جوجل مسجبر كحجي زيونيست إسرائيل إسكاليت سابورت فور فاشيست بحفشة تازرباناتهم أمونغ إسرائيل أمريكان إسرائيل سلمتاني إرترا بحماق عينة تمتان زبليوم بزحت انتنا أونزد ليه كونن مغنياتو أبي إرترا زولو منقس مقابريا كونا يكلنيو أبي تبيا زولو منقس دما بواقع إرترا بزح جزين إسرائيل دليتاتا كمالا الله زخديو إسرائيل دما كم إثيوبيا زعم السلاح قرب تعمي زقدشم سلازي أمونغ إرتران إثيوبيان كتمرز تغينا دما إثيوبيا صبيغو دليوم نعم مغنياتو كم إثيوبيا مقابريا زخوني ننا إسرائيل فيلوزوفا أبرؤسو زوتوي نقص ساباسي كيدا نيوسي مس كاب نقص سلمون وليدان يرادو قلنا عبالي عبي هو تطانا إسرائيل هاتيونو زولو نزي كخسر ويدا لينيوم سلازي مقابريا نت الموت زخولا زخونا دما بإثيوبيا
كل جزء سيرف كجبروهم زخلو كم إثيوبيا مجابريا من قسم ما بكال عالمون كره بيكونهم سوون حدا كابتي explanation كوسا زخلي برجس أبي إرتراز ولا من قس تنبركها من قسي كونن again نيرترا أنا إسكاب مرأي نيرترا كتب قطعة مفتان حلمون سلزلو نتنساتهم زدلي وحلم تهدما إيرترا كل بزي إنك فاتسلو تخول اللهم زلا ولا هو نبتك بابي أبي إثيوبيا تلكا بصوماليا تلكا بسودان تلكا ونحجي كل تزدليو إيرترا أردو تبليا ولا كتواقوم تزيد دليل بزغوني again this is an interesting topic بزح عينة dimensions كتوزدو لتغل وبزح من قدي كتنبون كتزاربو لنتغلي نغتل ማይታችሁት እንደነበረ ባወጣነው መግለጫ ላይ አስቻይ ሁኔታዎች ያልተሟሉበት ምርጫ አምባገነንነት እንጂ ዲሞክራሲን አያዋልድም በሚል ርዕስ አሁን ላይ ያለውን የምርጫ ሁኔታ እንዲሁም አጠቃላይ የኢትዮጵያን አሁናዊ ሁኔታ እንዴት እንደምንመለከተው ገልጸን አስቻይ ሁኔታዎች ወይም ደግሞ ከዚህ ቀደም ያስቀመጥናቸው ቅድመ ሁኔታዎች ባልተሟሉበት ሁኔታ ደግሞ የሚደረግ ምርጫ اوكي ابز كم تري وزلهم اذا قال زيا نتبلصقنا مچم كابتم زسرو الصورات كفتحوا لهم اللي ياتبل كن قال كابتم تاثيرهم كفتحوا زخلو كتكون يا سان تفتحها مالتيو متي اي بي ار بيس الابات لهم زغرب وزلوت بارتناتا كلهم صورات بغلطفن بهصصن ابزيك نكونتن كفتحوا لهم ياتبل inclusive dialogues كله زماكله نزخ يجبرك مريج عملت صوتان لاقص كم زخونت يتنقر ስለዚህ نقول توكيناتن اغرغرن ارتعد زلو تطوابلو نقول زماكله قنع زخونه discussions ወይ ካዘ ተግበራሉ ሓድነት ናይቶም ኢትዮጵያን ከለሎ እዝም እዚ ትግበር ትራይት ምርጫ ትርጉም ዘለዎ ምርጫ ክኸውን ዝኽእል ዝብሉ ዝባሃል ዘሎ ዝኾነ አብይ አሕመድ ምርጫ ደይኮነ ህጅውን ካለ ዓይነት ድራማ ተፈቲሩሉ ኣሎ ክልተ ዓይነት ድራማታት ክንሪና ናይ ቴዲ አፍሮ ሓደ ዓብይ ዝበለ ተዋስኦ ዲኻ ክትብሎ ድራማ ዲኻ ክትብሎ ባእሲ ዲኻ ክትብሎ ሽግር ተፈቲሩሎ እዚ ናይ ቴዲ አፍሮ ድማ እቲ ተወላዲ ናይ አምሓራ ወይ እውን ደጋፊ ናይ ፋኖ በላ ገይሩ የንበድብደሎ እዮም ዝበሃል ዘሎ አብይ አሕመድ ድማ ሰው መልክ ሚዲያን አስፈራሩ የቴዲ አፍሮን አልበም እንዳይለቅ አይ ችግር የለውም በራሴ ዩቲዩብ ቻናል ለቃለሁ አለ። ከዛ በኋላ ደግሞ በአልበሙ ዙሪያ ጋዜጣዊ መግለጫ ለመስጠት ከአርቲስት ቲቪ ጋር ተስማምቶ ነበር። አርቲስት ቲቪንም አስፈራሩትና ጋዜጣዊ መግለጫው እንዲታገድ ያደረጉ። ይሄ ብቻ አይደለም የሚገርም ረዳት ፕሮፌሰር የተባለው ነብዩ ባዬ ነው ምናምን አቶ ነብዩ ባዬ ባሉት ምን አይነት ጭንቅላት ቢኖራቸው ነው ግን እንደዚህ አይነት ጽሑፍ ይዘው የሚወጡት? ምን አይነት ወራዳ ጭንቅላት ቢኖራቸው ነው? እንደ አጠቃላይ ይህ መንግስት በህፃናት ተከቧል። አጠቃላይ የመንግስት ስትራክቸሩ ከም ትሪጎ ዘለኹም ነዚያ አርስናቱ ኢትዮሪካ ትብል ኢትዮካ ዲያ ገለ ትብል ሃገር ማለት አልበምናቱ ክዝርጋሕ ሽግር ገጢሞ ከም ዘሎን ብዙሕ ምትእስሳር ብዙሕ ምምልላስ ይግበር ከም ዘሎን በዛ አርቲቪ ዝበሃል ምሳቶም ሪሊዝ ክገብሮም ፕሬስ ኮንፈረንስ ክገብር ሓሲቡ ዝነበረ ንሱ ጠጠው ክበሃል ተገዲዱን ተወሲኑ ከም ዘሎ እዮም ዝነግሩ ዘለው እቲ ድራማ ድማ ይቕፅል ኣሎ it's just another big shit show ይበሃል እዚ ንቴዲ አፍሮ ብዙሕ ንህያደግ ኣብ ምውዳቅ ዓብ ተራ ዝተፃወተ ዝበሃል ብደርፍናቱ ምናልባት ትዝክርዎ ተኮይንኩም ኣብ 2000 ክንደይ እንደውፃእ ዳርፊ ካሴት ናቱ ኣዝያ ፀላዊት ከም ዝነበረት እዩ ዝንገር ንኢህደግ ድማ ብዙሕ ሓደጋ ከም ዝሃረመቶን ሕጂ ድማ ከምኣ ትመስል ኣገዳሲት ፖለቲካዊ ምትእስሳር ዘለዎም እዚ ኩነታት ናይ ሕጂ ኢድ ዘለዋ ደርፊ ይሕትም ከም ዘሎን ኣጋጢሙ ከም ዘሎ ዝብልዎ ዘለዉ ነዞም አርቲስት ቲቪ ዝበሃሉ ፀጥታ ናይ ኢትዮጵያ መፅኡ ከም ዝሓተቶምን እቲ ናይ ሚድያ ኢትዮጵያን ሚድያ ኦቶሪቲ ዝበሃል መፅኡ ብዙሕ ሕቶታት ከም ዘቕረበሎም እዮም ዝነግሩ ዘለዉ እዛ ናይ ቴዲ ጉዳይ ላዕሊ ገፃ ትኸይድ ኣላ ምስቲ ኣብ ኣምሓራ ዘሎ ስቃይን ሽግርን ኣተሓሒዝካ ክትሪኦ ከለካ ድማ ምስቲ ህዝቢ ዝለዓለሉ ዘሎ ኣብ ዝሓለፈ እውን ብመግብን ብዝቤዛን ተጨናኒቕዎ ዘሎ ኣይ ቲንክ እዚያ ነገር እዚኣ ክትፍንጀረሉ ትኽእል ተኽእሎታት እውን ኣሎ ኣብይ ኣሕመድ ድማ ነዚ ኣብ ጉዳይ ናይ ህዳሴ ዲጋ ክውዳእ ከሎ ምሳና ጠጠው ዘይበለ ኣብ ካልእ ኣገደስቲ ናይ ልምዓትን ብላብላን ኮሪዶርን ዘይተረኣየ ሕጂ ነዛ ጉዳይ እዚኣ ፋሕ ከብለለ ኢሉ ኣመና ፈርሂዎ ኣሎ ካብ ማንም ንላዕሊ ኢኻ ዝፈርሆ እዮም ዝብሉ ስለዚ እታ ካሴት ናቱ ቫይራል ከም ትኸይድ ገይርዋ ኣሎ ኢሎም ገለገለ ደገፍቲ ናይ ብልፅግና እንታይ ኢሎም ብልፅግና ደናቑር ምዃኖም ነዚ ሰብ እዚ ቫይራል ካሴት ናቱ ሲ ሰብ ተሰሪዑ ከም ዝገዛ ይገብሩ ኣለዉ ኢሎም ምክንያቱ መንግስቲ ክኽልክሎ እንተጀሚሩ እቲ ካሴት ከም ሕሱም ክሽየጥ እዩ እቲ ኣልበም ድማ ከም ሕሱም ክስማዕ ኢሎም ኣሎ
ስለዚህ تزبلت publicity marketing ገይሮም ለሎ እቲ press conference ተዝፍንዎ ነይሮም ወሕሰብ ምራያ ነይሩ ሕጂ ግን እንታይ ስለ ዘለዋ ያ ተባሂሉ ብሙሉ ህዝብ ክሰምዓዩ አብይ አሕመድ ድማ ولا وند دحن زغونه ملخت تريروا زي تدليه ترجم كوهبيو and he will be in deep trouble is بالزلو wait for the show يدبحال دلو سلازي again فانو صوتناتو نابرت عبزو خدلو زلو لن كانت راي فيديو تدوس زلو كاب امحران طريق مزي ازي دغز بلا وقي بقى ቴሌውን ይባለው ዝም ብለ ቴሌውን ባለው ቴሌውን ያነጻጽርና ላክበተው ነው አርቢጅ ተጠቀም ነው ምል ዘቅዘቅ አርገ ከምዛትሪ ዋዘለሆይን ፋኖ አበርጭ አብዝቅ አለ ሰሉ ዘለዩ ናብ ትግራይ ድማንሽ ተይክን ሰግር እንታይ ዝብል ዘሎ እስከስምዑ ወብዚ አራተኛ አይነት ወጋራ ነይሩ ሓደ ፕራይም ሚኒስተር ማለት እዩ ናተይ ሪአክሽን ታፍ ኢትስ ፍራስትሬቲንግ ትግራይ ዘሎ ፖለቲካ ይፈልጦ ትግራይ ዘሎ ፈተና ይፈልጥ ፌደራል መንግስት እውን ዘሎ ፈተና አሎ መጀመሪያ ናዲ ኮንሰንት ከተተለው ፈቃደኛ ከሆነለን መጀመሪያ ዝብል በተን ዘሎ ዝኸውን የኮነን ነገሪ ሲሪየስ መጀመሪያ ዝብል ነይረ ካብ ዝተረፈት ውሳነ ኮይኑ ኣሲሉ ገለመለ ዝብል بس بحيت مثلني أزيات بلا جنا أودي الله إيتو تناقض المو خطاي فريدة كما جري أول وقت دي سوا خيدا نرى دي سوا زر خلطات تايو من تاي كده أو تاي يتحدى توالنا إنفاكت قلت إيه وش ديهم أبي لهم أرقام له متحزز زي بالزرباي تزاري بزلو ابي احمد بلا غيرو تصاوت لهم كم زلون بتغاري صوت كم زلون صوتا ناتون لاقصناتون يقصلالو نتغارو ግን መመሊሱ አንጻሩ ከምስተንሱ ይዝገብሮም ዘሎ ከም ሰውን ክብር ዘይብለ ነውራም ሰቢብ ቢ ትግርኛም ክጽፍ ዘሎ ሰቢል ይዳምና ፈጣሩን ቅድመና ዘይብሉ ቢድና ተፍዝቦ መራይ ሰዚ ቢድና ማለት ተጋሩ ሓስሎ እስራኤላውያን እንዲጅግነት ፈጽማዩ አይሩስ ጆኖሳይድ ፈጽሙሎ ዝሰነፍ መራሕዚ زعلمين مرحزي زدوح مرحزي بيت تقريني احتفظ بيت تقريني احتفظ بيت تقاريخ تفظ بيت كانت هم خونين فكر يبنا كم زي جنزت فإننا نزورتنا كفرسنا ومسرح زول العكال بينا نطفولنا كم زي عين الحبوز يحز مچم أبي أما حاركم يمزبلو تقاركم يمزبلو تم ኦሮሞን ባዓለምኩም እዮም ዝብሉ ስለዚ ቢድማን ይክጠፍ ማን እዮም ኣብ ጎኑ ዘለው ንግዜ ንገጥፎ ሓንቲ ግን ኣላ ኣብዛ ኣቢ ንጸላእቱ እንታይ ከም ዝብሎም ውሻል ይህ የታሰረ ውሻ መኪና ሲያልፍ ሲያገድም ይጮሃል ታስሯል መታሰሩን ያውቃል ግን ይጮሃል እና አንድ ውሻ ከጎረቤት ይመጣና ምንድነው እንዲህ የሚያስጨው መኪና ባለፈ ቁጥር አንተ ታስረሃል ሰንሰለት አለ ልታቆመው አትችልም ከምትሪ ወዘለኹም ሱራት አኽላባት ምንታን ስጋ ክረኽቡ ኢሎም ዘእውዩ ትብል ዛንታ ኣላቶ ነዞም ክልተ ትሪዎም ዘለኹም ድማ ከምኣ ገይሮም ገሊፆሞም ኣለው መቸም ኣፅማም ይግህፅ ኣለው ንግዚኡ የገልግልዎ ኣለው ንኽንደይ ከገልግልዎ እዮም ድማ ቀሲልና ክንርየና እዛ ቪድዮ ኣብ ሶሻል ሚድያ ሕልፍ ክብል ከለኹ የረኺበያ ናናቶም ዕዮ ሂቦም ኣላ ኣብይ ኣሕመድ ከም ትሪእዎ ዘለኹም እንዳፃትካን ትሪእዎም ኣለኹም ሓንቲ ቪድዮ ካብ ኤርትራ ዝወፀት ከየረቡ ናብ መወዳእታ ገፀይ ክኸይድ ብዙሓት ዓበይቲ ከተማታት ዝሓቆፈ ስልጣነ እዩ ነይሩ ኣፍ ደጊ መዋፈር እዩን ከዓ ወደ ዋይት ከተማ ኣድሊስ እያ ነይራ ኣብ ኣድሊስ ካብ ብዙሕ ክፍላት ዓለማ ዝመፁ ሰባት ይሻየጡ ነይሮም ወላ እውን ቅድሚ ኣክሱማዊ ስልጣነ ማለት እዩ ካብ ኣድሊስ ነቒልና ክሳብ ኣክሱም ንበፅሕ ንረኽበን ጥንታውያን ከተማታት ከዓ ቋሓይቶ ከስከሰ ተኾንዳዕን መጠራን ሎሚ እዞም ኩለን ናይ ጥንቲ ከተማታት ኣብ ሃገርና ኤርትራ ኣለዋ ኣብ ኢትዮጵያ ትርከብ ሓንቲ ኣክሱም ጥራሕ ስለዚ ብሬሾ ክንዛረብ ተረኣ ኮይና እቲ ስልጣነ ኣበይ ከባቢ ነይሩስ ክንግምግም ንኽእል ኢና ስለዚ ዕድላይ ገበርናን ስሙ ብኣክሱም ተፀዊዑ እምበር ዝበዝሕ ክፋሉስ ምሳና እዩ ዘሎ ይክትብል ኣለኹ እዋ
ግን ዝበዝሐ ከተማታት ምስና ስለ ዘለዋ ናባና ዛዙ ማለት ኣይኮነን ርእሰ ከተማ ናይቲ ስልጣነ ኣክሱም እያ ነይራ እሞ ወነንቱ ኢትዮጵያውያን ክንብልካ ንኽእል ኢና ኣክሱማዊ ስልጣነ ናይ ብዙሕ ህዝቢ ዋንነት እዩ መን ይሰሚዎ ግን ኣክሱማዊ ስልጣነ ኢሉ ታሪክ ዋላ ሰባት ታሪክ እየ ዝብል ኣነ ቅድሚ ብዙሕ ዘመናት ኢና ንዛረብ ዘለና ንኣብነት ኣድሊስ ትበሃል ወደብ ኣብዚ ከባቢ ከም ዝነበረት ዝፈልጥ ሰብ ኣይነበረን ግን ፅሑፍ እዩ ተረኺቡ ኮስማስ ዝተባሃለ ቀሺ ፅሒፍዎ ተዘይተጋግየ ጽቡቕ ኣለኸ እንሱ ግን ዳሕራዋ እዩ ቅድሚኡ ግን ኣብ 10 ክፍለ ዘመን ዝተጻሕፈ ዘ ፕሮፒሎስ ኦፍ ኤርትሪያንስ ዝብል መጽሓፍ ተረኺባ ስም ናይቲ ጸሓፋ ኣይሰፈረ ግን ቋንቋ ግሪክ ዝዛረብ ናይ ንግዲ ሰብ እዩ ነይሩ ምናልባት እውን ናይ መርከብ ካፒታን ክኸውን ይኽእል እዩ ነዚ ከባቢ ዓሚቑ ዝፈልጦ ሰብ ምንባሩ ግን ፍሉጥ እዩ ስለዚ ታሪክ እዩ ዝቐድም ድሓር ዳሃሳስ በዚ ኮይኑ በቲ ንሕና ንሃገራዊ ዕላማታትና ኢና ክንሰርሕ ዘለና ናይ ፈጠራ ታሪክ ክነግር የብልና ናትና ዝኾነን ኣሰራትናን ዘለዎን ከዓ ብትንክሕቲ ጥራሕ ሕሊፍና ንካልኦት ሃገራት ክንህብ የብልና ኣተሓዛ ነፀብቑ ኣነ እንታይ ምበልኩ ሎሚ ተን ቀንዲ ኣኽናፍ ናይቲ ስልጣነ ዝነበራ ከተማታት ናትና እየን ኣብ ሃገርና እየን ዘለዋ ደቂ ሃገር ክፈልጥዎን ክሰርሑለን ክመራመሩለን ምስ ዓለም ከላልይዎም ከም ዘለዎም ንንገር እዘን ከተማታት ገና ዓብ ስራሕ ዘድልየን ብመስሕብ ቱሪዝም ኮነ ብምንጪ ኣታዊ ንሃገርና ክጠቕማ ዝኽእል ቁመት ሃብቲ እዩ ዘለና ኣብኡ ንስራሕ ብዘይ ቃል ዓለም ንፊልምታት ከምዚ ዓይነት ዝና ወይ እውን ደገፍ ሂበ ይፈልጥን እየ ግን ኣጣቅዑለይ እስከ ነዛ ፊልም እዚኣ መንገዲ ዓድና እንዲያ ትብል ፕሊዝ ከይድኩም ተኸታተልዋ ታሪክ ደረቕ እዩ ፖለቲካዊ ትምህርቲ ታሪክ ክበሃል ከሎ ኣብ ሳዋ ወይ ናብ ዩኒቨርሲቲ ንምሃር ከለና ቦሪንግ እዩ ክትፈልጥ ቦሪንግ ፍሉይ ናይ ታሪክ ባህጊ ዘለካ እንተኮይንካ ኣነ ነይረኒ እዩ ንዝበዝሐ ሰብ መሰልቸው እዩ እዚኦም ሰባት ክዛረብሉ ከለዉ ግን ኣብቲ ቦታታት ኮይኖም እናተዘዋወሩ ከለዉ this is going to be very interesting ነቲ ንእሽተይ ወለዶ ታሪክና ከመይ ጌርና ነዝግሮ ኣክሱም ስለምንታይ ዓባይ ኮይና ዝኩሉ ክብሪ ረኺባ ኣይኮነን ንሕና ነቲ ናትና ኣብቲ ዝለዓለ ደረጃ ነቲ ምሉእነት ናይቲ ኣክሱማይት ኪንግደም ከመይ ጌርና ምስ ኤርትራ ክትሓዝ ከም ዝኽእል ንገብሮ ናትና ስራሕ እዩ ብሪልያንት ወርክ ነዛ ፊልም እዚኣ ዝደረሱን ዝሰርሑ ዘለዉ ተዋሳእትን ዓብ ኮምፕሊመንት ኣለኒ ኣይ ዊሽ እዛ ፊልም እዚኣ ዝበለፀ ቪውስ ዘለዋ እንታ ዝዓበየ ተቐባልነት ዘለዋ ህዝብና ክትከውን እዚኣ ፊልም እዚኣ ኣብ ቤት ትምህርትታት ክርእይዋ ዘለዎም ኣብ ክንዲ ታሪክ ጥራይ ምምሃር ነዛ ፊልም እዚኣ ከተርእዮም ምኻል እውን ዓብ ግደ ክህልዎ ክእል እዩ ብኣይ ወገን ነቲ ብልፅግና ዝገብሮ ዘሎ ድርዕምዕም ተብል ዝበለፀት ስራሕ ምዃና እየ ዝርኢ ዘለኹ ኢትስ ቢዩቲፉል ኣብ ዝሓለፈ ርአኩም ነይረ ተጋሩ ክሳዕ ክንደይ ከም ዝምሃረቶም እዛ ፊልም እዚኣ ሪኣክት ዝገብር ሓንቲ ትግራዊት ኣምፅልኩም ነይረ ቀፅልዎ ነዚኦም መንእሰያትና ድማ ነቶም ጸሓፍትን ነቶም ደረስትን ነቶም ኩሎም ብሪልያንት ወርክ ታንክ ዩ ቨሪ ማች ክብሎም ይደሊ ኩልኻትኩም ድማ ኣብ ከይድኩም ኣመጉሱ ለይ እስከ ክብለኩም ይደሊ ናይ ሎማር ሰብ ዝጉድየ ታንክ ዩ ቨሪ ማች እዚኣ ክገድፈኩም